ኤርትራ፣ ባድመናን ተደምሲሱ፣ መስዋእታ ብሓርነት ተደቢሱ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም መደብና መደብ ደቂ ሓደ ልቢ ትከታተሉ፣ ከመይ ቀኒኹም? ደሓን ዶ ኣለኹም? ከመይ ቀኒኹም ኮይኑ እዩ? ከመይ ኣለኹም ኮይኑ እዩ? እዎ ከመይ ኣለኹም? ከመይ ቀኒኹም? ደሓን ዲኹም? ኣብዚ ገጽኩም ከምዚ ዝሪኦ ዘለኹ ፍሕሽውሽው ዝበለ እዩ። ከመይ ሓሊፉ ዕርፍቲ? ከመይ ተመሊስኩም? ከመይ ገሊኹም ከ ኣብ መገሻ ኣለኹም? ብዝኾነ ብሓፈሻ 100 150 ከም ትብሉ ተጠራጢረ ኣይፈልጥን። ምኽንያቱ ከምኡ እዩ ባህርኹም። ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ፣ ድሕሪ ነዊሕ ግዜ ኸኣ ጠበሽ ኢለ ኣለኹ። ንሎም ምሸት ክኾነና ዝደለኽዎ ኣርእስቲ ሒዘ ጠበሽ ኢለ ኣለኹ። ዓቕምን ክእለትን ይሃበና። ስለዚ ሰናይ ምክትታል ክኾነልና በዚ ኣጋጣሚ ንኹላኹም ምንዮተይ ክገልጽ እፈቱ። ሕራይ እምበኣር ናይ ሎም ምሸት መደብና መደብ ደቂ ሓደ ልቢ ኣብዚ ዝሓለፈ ኣሸጋሪ ዝነበረ ናይ መንእሰያትና ወርቃዊ ግዜና ኣብ ንጥቀመሉ ወይ ክንጥቀመሉ ዝግብኣና ብሰንኪ ጸላእትና ዝወረደና ማህሰይቲ ናይ ሓንጎል ዘጥፋእናዮ ወርቃዊ ዕድሜና ወይ ከኣ ግዜና ቀሊል ኣይኮነን፣ ዓሰርተታት ዓመታት ኮይኑ። ስለዚ ብኸመይ ኢና ኣብ ረብሓና ክነውዕሎ ዝግብኣና ሕጂ ኸ ናብ ዝብል ኣርእስቲ ኢና ክነምሲ። ነዚ ኣስፍሕ ኣቢልኩም ክትገልጹ ከምቲ ልሙድ ቅድም ንዓኹም ዕድል ክበኩም ደሊ ሃይ ክትብሉኒ ትኽእሉ ኢኹም። እታ ዘላትና ሓንቲ ሰዓት ግዜና ኣብዚ ዝሓለፈ ምናልባት ወዲ ሰብ ካብ መበገሲኡ ክብገስ ከሎ ሓንቲ ነጥቢ እያ ነይራቶ። ውረድ ደይብ ዝበሃል ሕንቅል ሕንቅሊተይ ንግዜና ክንህልኽ እንተዘይኮይንና ካብታ ንፈትዋ ዝዓበናላ ዝተበገስናላ ዓድና ዝተፈለናላ ካብ ስድራና እታ መበገሲት ናትና ሓንቲ እያ። ነቲ ዝነበረካ ኣብቲ ግዜ እቲ ሽግር ማሕበራዊ ፍታሕ ከመይ ጌርካ ንስድራ ቤትካ ወይ ንዓኻ ክተምጽእ ኢልካ ሞት ኣሎ ባሕሪ ሞት ኣሎ ብሳህራ እንዳበሉኻ እንተዘይሞይተ እንተሓሊፈዮሲ ነዛ ስድራ ቤተይ ለውጢ ከምጽኣላ እየ፣ ንዓይ እውን ለውጢ ከምጽእ እየ። ልዕሊ እዚኣ ካልእ ምኽኒት ከቕርብ ዝኽእል ሰብ ነቲ ወርቃዊ ግዜኡ ከታልል ዝደሊ ንሓንጎሉ ሰብ ጥራይ። ነፍሲ ወከፍ ኤሪትራዊ ክብገስ ከሎ ካብ መበገሲኡ ሓንቲ እዚኣ እያ ነይራ። እዚኣ እንድሕር ነይራ መበገሲና እንታይ እያ ክትከውን ነይርዋ? ካብ መበገሲና ተበጊስና ኣብ መዕለቢና ምስ በጻሕና ካብቶም ዝተረፉ ናይ ባሕሪ፣ ከምቶም ዝተረፉ ናይ ሳህራ፣ እታ ቀንዲ ዕላማና ንሳ እንድሕር ኮይና ነይራ፣ ኣብዚ ምስ መጻና ኸ ገይርናያ ዶ? ምኽንያቱ እታ ክትቅየር ዝግባኣ ስድራ ቤት ቀይርናያ ዶ? እቶም ዝሰገርናያ ዝብል ዘለኹ፣ እቶም ዝተረፉ ኣላህ ርሓሞም መንግስተ ሰማይ ዋርሶም። እቶም ዝሰገርና ኸ ተጠቒምናላ ዶ ነታ ወርቃዊት ግዜና? ምኽንያቱ ወርቃዊ ግዜና እዩ ኣብዚ ሕጂ። ንሕና ክንብገስ ከለና ናይ ኣእምሮ ጸገም ዘጋጠሞ ሰብ ወይ ናይ ጭንቀት ጸገም ዘጋጠሞ ሰብ፣ ዓቕለይ ጸቢብኒ፣ ተጨኒቐ፣ ዓደይ ክገድፍ እየ፣ ስድራይ ክገድፍ እየ ዝበለ ሰብ ኣይነበረናን። ህይወተይ ከጥፍእ እየ፣ ህይወተይ ክቐትል እየ፣ ነታ ምሳይ ደላ ክቐትላ እየ፣ ነቲ ምሳይ ደሎ ክሓርዶ እየ፣ ከጸልሎ እየ፣ ክዕብዶ እየ። ከምኡ ኣይኮነን ኣበጊስና። ሓቀይ እንዴ? ተጋግየ ድየ? ምናልባት ኣብቲ ኮሜንት ካላስ ባዕልኹም ትጽሕፍዎ፣ ኣብቲ ኮሜንት ግደፉ መልእኽትኹም። ከም ናተይ ርድኢት እንድሕር ኮይኑ፣ ነፍሲ ወከፍ ኤርትራዊ ሓንቲ ነጥቢ እያ መበገሲት ነይራቶ። ነታ ዝነበረት ሽግር ኣብ ማሕበራዊ ህይወቱ ከመይ ገይሩ ስድራ ቤቱ ይቕይር፣ ከመይ ገይሩ ንዕኡ ኸኣ ይቕይር እዩ። ኣብዚ ምስ መጻና ብኸመይ እዩ ማሕበራዊ ህይወት ዝቕየር? ገሌና ብትምህርቲ ክንቅይር ይግባኣና፣ ገሌና ብስራሕ፣ ገሌና ብሞያ። ብሓጺሩ ለይትን ቀትርን ከምቲ ዝዓበናሉ፣ ኸርተት ኢልና ዝዓበናሉ፣ ወይ ላዕልን ታሕትን ኢልና ሓርኮትኮት ኢልና ዝዓበናሉ፣ ኣብዚ ምስ መጻና ኸኣ ጥጡሕ፣ ቅሙጥ፣ ጽጹይ ስርናይ ተቐሚጡ ክጸንሖ ዝመጽእ ዝሓሰበ ሰብ የለን። እንታይ ደኣ፣ ከመይ ገይረ ሓርኮትኮት ኢለ ነዛ ደላ ሽግር፣ እወ፣ ክቕይራ እዩ። መቸም ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ ዝብልዎ ምስላ ኣቦታትና ሓቂ እዩ። ስቕ ኢሎም ኣይኮኑን ኣቦታትና ክምስሉ ከለዉ፣ ሓንቲ ምስላ ሓንቲ ዓባይ መጽሓፍ እያ። ንሕና ዘጋጠመና ግን ካልእ እዩ ጸኒሕና። ብሰንኪ ምንታይ? ብሰንኪ እዞም ኣረሜን ጸላእትና፣ ምዕራባውያን ይኹኑ፣ ኣሻቕልቶም ይኹኑ፣ ናይ ጎረቤትና ይኹኑ፣ እቲ ዝጸንሓና ግን ካልእ እዩ። ካብታ መጀመርያ መባእታ ክንብገስ ከለና፣ ምናልባት ናብ ደቡብ ድገሸ ሰብ እትው ምስ በለ፣ ኣብ ሳልሳይ ኣካል፣ ኣብ ካልኣይ ኣካል እንተሰጊርኩም፣ ሓፍ ኣቢልና ምስ ስድራ ቤትኩም ኣብ ዝደለኹም ዓዲ ክንወስደኩም እያ። ኦኬ፣ ጽቡቕ። ኣብ ካልኣይ ሱዳን እውን እንተሰጊሩ፣ ካልኣይ ሃገር፣ የመን እውን እንተኸይዱ፣ ጅቡቲ እውን እንተኸይዱ፣ እዚ ተረኺቡ ዶ ይትሕቶ? እዚ ኣይተረኸበን። እዚ መጽብዓታት እዚ ፈሺሉ። እዚ መጽብዓታት እዚ ንምንታይ እዩ ነይሩ እንድሕር ኢልና፣ ኩሉ ግዜ ነቲ ኣፍራይ ዜጋ ዝበሃል ከመይ ጌርና ንምሕቆ እዩ። እቲ ሁማን ትራፊክ ዝበሃል ወይ ፍልሰት ደቂ ሰባት ከመይ ጌርካ ንምሕቆ እዩ። ሕራይ ተማሒቕና፣ እንተተደሪኽና፣ እንተተገዲድና፣ እንተጸጊምና ወጺና። እዚ ግን ካልእ ተቐይሩ። ናበይ ኢና ኣምሪሕና? ናብ ኣንፈትና ናብ ምዕራብ ኢና ኣምሪሕና። ምኽንያቱ እታ መስገሪት ብምዕራብ ስለ ዘላ ንምዕራብ ከይድና፣ እዚ ኩሉ ሽግርን መከራን ኣሕሊፍና ኣብቲ ሳልሳይ ዓለም ዝበሃል ወይ ቀዳማይ ዓለም ዝበሃል ከኣ ሰጊርና ማለት። ኣብዚ ምስ ሰገርና ሕጂ ከምታ ዝበልኩኹም ምስላ ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓትካ ኮይንና። ኣብዚ ልዕሊ ዓቕምና እንታይ ጸኒሑ? ፖለቲካ ከይትብሎ ፖለቲካ ኣይኮነን። ባእሲ ከይትብሎ ባእሲ ኣይኮነን። ኣነ ጫማይ 45 እንድሕር ዝለብስ ኮይነስ 47፣ 49 ዝጸንሕ ማለት እዩ። ኣብ ዘይንፈልጦ ዓዘቕቲ ኣቲና እንታይ ኮይኑ? ኣብ ሕንቅል ሕንቅሊተይ ዕድሜናን ግዜናን ሓሊፉ። ስለዚ እቲ ማህሰይቲ ናይ ሓንጎል እንታይ ኮይኑ? ፖለቲካ ኣምሲሉ ኣብ ዓሌት፣ ፖለቲካ ኣምሲሉ ኣብ ሃይማኖት፣ ፖለቲካ ኣምሲሉ ኣብ ጎረቤት ጽልኢ ማለት እዩ። ፖለቲካ ኣምሲሉ ኣብ ሕውነት ጽልኢ ትሪፉ። እዚ ሕጂ እንታይ እዩ? ኩሉ ግዜ ብሰንኪ ጸላእትና ዝወረደና ማህሰይቲ ናይ ሓንጎል እዩ። እዚ ማህሰይቲ ናይ ሓንጎል እዚ ቀሊል ኣይኮነን። 10 ዓመት ዝተበላሸወ ሓንጎል ሕጂ ዳግማይ ክትዕርዮ ብሓንቲ መዓልቲ ድዕረ ኣይኮነን። ግን ሰብ ብህይወት ክሳዕ ዘሎ መሰረታዊ ናቱ ነጥብታት ተስፋ እንተዘይቆሪጹ ብተስፋ ኩሉ ብጻሕ። ሓንትስ ተስፋ ዘይምቑራጽ ጥራይ። ወርቃዊ ግዜና 10 ዓመት ከሲርና፣ ሓንትስ እዚኣ እውን ተስፋ ዘይምቑራጽ ጥራይ። ነቲ ዝነበረካ ግዜ ብኸመይ ኢኻ ትትክኦ? ብዓቕልን ብትዕግስትን ኩሉ እቲ ዝነበረካ ከም ዝሞተ ኣባሓጎኻ ጌርካ ቁጸሮ፣ ወይ ቁጸርዮ፣ ወይ ንቁጸሮ ማለት እዩ። ዝሞተ ኣባሓጎኻ ኣይምለስን፣ ዝጠፍአ ግዜኻ ኣይምለስን። እንታይ ደኣ ክትገብር ኣለካ? ኣባሓጎይ መይቱ ኢሉ ዝመውት ኣብ ጉድጓድ ኣሎ ድዩ ሰብ? ዓባየይ መይታ ኢሉ ዝመውት ኣሎ ድዩ? እንታይ ደኣ? ድሕሪ ዓባዩ ትሰርሖ ዝነበረ ሓላፍነት ወይ ኣቦኡ ዝሰርሖ ዝነበረ ሓላፍነት ክስከሞ ጥራይ ዘሎ። ምስ ዝሞተ ስለ ዘይሞት፣ ምስ ዝሞተ ግዜ ኸኣ ኣይምወትን እዩ። ስለዚ ኩላህና መንእሰያት ኤርትራ እዚ ኩሉ ዘጋጠመና ማህሰይቲ ሓንጎል፣ በሰላ ናይ ሓንጎል፣ እቲ ኩሉ ዘጋጠመና ወርቃዊ ግዜና ብኸመይ ኢና ናብ ረብሓና ንቕይሮ? ነፍሲ ወከፍ ሰብ ነቲ 10 ዓመት ዝኸሰርካዮ ግዜ ክትጽብጽቦ የብልካን፣ ክንጽብጽቦ ኸኣ የብልናን። ነቲ ወርቃዊ ግዜና ዝጠፍአ ሕጂ ብዛዕባ ግዜ ዝሞተ ግዜ እንድሕር ንጸባጸብ ኮይንና ዳግማይ ክሳራ ኢና ሓደ ኢልና ንጅምር ዘለና። ዝሓለፈ ሓሊፉ እዩ። ሓድሽ ህይወት ምምስራት። ሓድሽ ህይወት ምምስራት ከኣ መዓስ እዩ? ኣብቲ ባይታ ጥጡሕ ባይታ ምስ በጻሕኻ። ንሕና እቲ ዘዛርበና ዝነበረ ብዛዕባ ፖለቲካ እንድሕር ኮይኑ ጽቡቕ። ኩላና ፖለቲካ ኢና፣ ብዛዕባ ፖለቲካ፣ ብዛዕባ ፍቕሪ ሃገር፣ ብዛዕባ ፍቕሪ ህዝቢ እንዲና ንዛረብ። ጽቡቕ። ብዛዕባ ፍቕሪ መንግስቲ ጽቡቕ። እቲ ዝደለናዮ ጸላኢ ኣብ ልዕሌና ዘውርዶ ዝነበረ ማህሰይቲ፣ እወ፣ ሕጂ ኸ ይቕጽል ኣሎ ድዩ ጠጠው ኢሉ? ነዚ ሕጂ ምምዝማዝ፣ ነዚ ኸኣ ምግምጋም ኣዝዩ ኣገዳሲ እዩ። ኣነ ንሎባይ ብፍላይ ንመንእሰያት ኤርትራ፣ ንህዝቢ ኤርትራ እዩ። ኣነ 10 ዓመት ዝኸሰርክዎ ግዜ፣ 10 ዓመት ስቕ ኢለ ኣነ ክልፍልፍ ኣይነብርን እየ። እንድሕር ብምልእቲ ኣላ እታ ሓንጎል፣ ነዛ ሓንጎል እዚኣ ክጥቀመላ እየ ዘለኒ። እታ ዝሓለፈት ግዜ እንተፈትየ እንተኸይፈተኹ ተወዲኣ ዶ ሞይታ ዶ? ኦሮማይ ንዓኣ ተስካር ክገብረላ ኣለኒ። መዓስ እዩ ተስካር ኮይኑ? ድሕሪቲ ንዓና ብሁማን ትራፊክን ኣዊጁ ሞግዚት ኮይኑ ንዓድና ሰላም ዝኸልአ፣ ንህዝብና ሰላም ዝኸልአ፣ ንመንእሰያትና ሰላም ዝኸልአ ሞት፣ ድሕሪኡ ኣነ ኣብ ፖለቲካ ሕንቅል ሕንቅሊተይ ክጻወት እየ፣ ክጻረፍ እየ፣ ኣምሓራይ ቀቲልዎ፣ ትግራዋይ ውዒልዎ፣ ብከላዕውሎ ውዒሉ፣ ብጎንደር ውዒሉ፣ ብጎጃም ውዒሉ እንድሕር ድብል ኣሎ እቲ መንእሰይና፣ ገና ነቲ ዝሞተ ግዜስ መሊሱ ካልኣይ ግዜ ይውስኸሉ ኣሎ። ዝሞተ ግዜ ሞይቱ እዩ። ወርቃዊ ግዜና ዘሕለፍናዮ ክንበኪ ኣይግባእናን እዩ። ሕጂ ግን ኣብ ምንታይ ደረጃ ኣለና? ብኸመይ ኢና ንመልሶ? ነቲ ዝሓለፈ ከም ዘሎ፣ ከም ዝሞተ ጌርና፣ ነዚ ሕጂ ዘሎ ህይወትና ግን ድሕሪ እቲ ሰላም ዝኸልኣና ዝነበረ፣ ኣብ ልዕሌና ህኮት ዝዘርእ ዝነበረ፣ ኣብ ልዕሌና ዘይተኣደነ ናይ በሰላ ሓንጎል ከይተረፈ፣ ብዓልየት፣ ብሃይማኖት፣ ብኣውራጃ፣ ለይትን ቀትርን ሓንጎልና ዝበጽበጸ፣ ሕጂ ኸ እንታይ ንግበረሉ? መደምደምታ ኣለዎ ኩሉ ነገር። መደምደምታ ዘይብሉ ህይወት የለን። መደምደምታ ዘይብሉ ፖለቲካ የለን። መደምደምታ ዘይብሉ ሃይማኖት የለን። መደምደምታ ዘይብሉ ዓሌት የለን። ኩሉ መደምደምታ ኣለዎ። መደምደምታ ዝገብረልካ ግን ኣብ ገዛኻ መፂኡ ሕብስቲ ማና ዘቐርበካ ሰብ የለን። ሰብ ኢኻ፣ ካብ እንስሳ ዝፈልየካ በተሓሳስባ ኢኻ። ሰባት ካብ ኮና ኣተሓሳስባና ካብ እንስሳ ዝፈልየና ኸዚ ጥራይ። ንዘለኒ ወርቃዊ ግዜ ዝተጋገኽዎ ክእርሞ ጥራይ ክኽእል ኣለኒ። ወሰብ እኮ እንድሕር ተባኢሱ ምስ ሰብ ክዕረቕ እዩ ዘለዎ፣ ሓቀይ? እዎ፣ ክዕረቕ እዩ ዘለዎ። ምስ ዝተባኣስካዮ ግዜኻ፣ ምስ ዝጠፍኣካን ግዜ እውን ክንዕረቕ እዩ ዘለና ሕጂ። ምኽንያቱ ንረብሓና ክንብል። ካብቶም ዝመሃሩ ኣይተማሃርና ንሕና። ጽርግያ ጽርግያ ክንከይድ ግዜና ባኺኑ። ፈቐዳ ሚድያ ሚድያ ክንዘውር ግዜና ባኺኑ። ዕድሜና ኸኣ ብኡ ኸኣ ይውዳእ ኣሎ። ወርቃዊ ግዜና ኸኣ ይመክን ነይሩ። 10 ዓመት ኮይኑ፣ ካብ 2009 ክሳብ እዛ ሕጂ ዕለት ዘለና። ሕጂ ግን ናይቲ ንዓና ለይትን ቀትርን ግዜና ዝበልዓልና ዝነበረ፣ ወርቃዊ ግዜና ዝበልዕ ዝነበረ፣ ዝቐትል ዝነበረ፣ ሕጂ ግን ንሱ ሞይቱ። ድሕሪኡ ኸ እንታይ ንገብር ኣለና? ኣበይ ገጽና ኢና ንኸይድ ዘለና? ነፍሲ ወከፍ ኤርትራዊ ከንብቦ ዘለዎ እዩ። ሎሚ ብዛዕባ ፖለቲካ፣ ብዛዕባ ወያነ፣ ብዛዕባ ኣምሓራይ ዝዛረብ እንድሕር ኤርትራ ኮይኑ፣ ሕጂ እውን ነቲ ዝሞተ ግዜኻ መሊስካ ኢኻ ትቐትሎ ዘለኻ። ኣብቲ ዝሞተ ግዜ ኣይዝረብን እዩ። ኣብ ዝሞተ ኸኣ ኣይንበርን እዩ። ንዝሞተ ኸኣ 10 ግዜ ስቕ ኢልካ እንዳናፈቕካ ኣይትነብርና። ወርቃዊ ግዜና ሞይቱ ዶ? ካብኡ ንተስእ ንበራበር። ንሕና ኩሉ ግዜ ክንፈልጦ ዘለና ሓደ ዕዉት ሰብ እንድሕር ኮይኑ፣ ዕዉት ሰብ ኣብኡ ከሎ ኣምባሂቆ ዓወት እንድሕር ድምነ ኮይኑ፣ ዓወት ኣይኮነን እዚ። ንዓወት ዋጋ ትኸፍለሉ ኢኻ። ንዓወት እንታይ ኢኻ ትኸፍለሉ? ቅንጅሕቲ፣ ጥሜት፣ ዕርቃን፣ ወርቃዊ ግዜኻ ከም ዝደሕለፍናዮ፣ ኣይ ካብ ትመሃር፣ ካብቶም ትመሃሩ ኣይተምሃርናን፣ ካብቶም ሞያ ድሕዙ ሞያ ኣይሓዝናን፣ ካብቶም ዝሰርሑ ጽቡቕ ስራሕ ኣይሓዝናን። እዚ ኩሉ እዚ እንታይ እዩ? ናብዚ ዓወት እዚ ከብጽሓና እንድሕር ኮይኑ፣ ነዚ ኩሉ እዚ ዳሓለፍና ወይ እንዳወደቕና እንዳተሳና፣ ኣብቲ ሕጂ ንብሎ ዘለና ግዜ እንተ ኣቲና፣ ኣብቲ መገዲ ዓወት፣ እዚ ሕጂ ነዚ ኩሉ ንሕና ዝኸሰርናዮ ግዜ እንታይ እዩ? ጠቒምና እምበር ኣይጎድኣና። ንምንታይ? ምኽንያቱ ብኽንደይ ሰንከልከል፣ ብኽንደይ ጸለመ፣ ብኽንደይ ሽግርን መከራን እንድሕር ነዚ ደረጃ እዚ ንሕና ተጠቒምናሉ ኮይንና፣ ነዚ ደረጃ እዚ ኸኣ ንሕና ክንበጽሖ እንድሕር ኮይንና፣ እዚ ዝሓለፍናዮ መምሃሪ ንጠቐመሉ። እዚ ዝሓለፍናዮ መምሃሪ ክንጥቀመሉ እንተኾይንና ግን፣ ኣብቲ ዝለዓለ ጥርዚ ዓወት ክንበጽሕ እንድሕር ኮይንና፣ ዓወት ስቕ ኢልካ ብባህጊ ይመጽን እዩ። ዋጋ ትኸፍለሉ ኢኻ። ዋጋ ከም ዝኸፈልናሉ ጌርና ግን ንሰዶ ኤርትራውያን ሕጂ። ኣነ ብዛዕባ ኣብ ፖለቲካ ናይ ወያነን ናይ ኣምሓራይን መጺኡ ሕጂ ሕንቅል ሕንቅሊተይ ዝጻወት መንእሰይ ክርእን ክሰምዕን ኣይደልን እየ። ሕጂ ሓድሽ ህይወት ምምስራት የድልየና ኣሎ። ድሕሪ ዓወት እንታይ ኢኻ ትደሊ እሞ? እቲ ከምዚ ኸማይ ከምዚ ኸማኹም ዘይኮነ፣ ሰብ ክንሱ ልዕሊ ሰብ ተጻዋርነት ዘሎ ሓይልታት ምክልኻል ኤርትራ ነቲ ዓወት ብድቅስና ኣነ ንስኹም ክለና ወዲእዎ እዩ። እዚ ዓወት እዚ ተመዝጊቡ ዘሎ ግን ንሕና ክንዓየሉ እንድሕር ኮይንና፣ ወይ ነቲ ዓወት ናቶም ከ ኣብ ግብሪ ክነውዕሎ እንድሕር ኮይንና፣ ሞያ ዘይሓዝና ሞያ ንሓዝ። ሞያ ዘይሓዝና ሞያ ንሓዝ። ገንዘብ ዘይሓዝና ገንዘብ ንሓዝ። ንምንታይ ክንሰርሕ ኣለና ማለት እዩ? ስራሕ፣ ኣብ ስራሕ ክንኣቱ ኣለና። እቲ ጽልእን ቅርሕንትን ዝነበረ ግደፎ ሕጂ። ጽልእን ቅርሕንትን ብሰንኪ መን እዩ? ብሰንኪ እዞም ኣርየመን ጸላእትና ዝነበረ ነዚ ደብሶ። ብምንታይ? ብሰላምን ብፍቕርን። ሰላምን ፍቕርን ከ ብምንታይ እዩ ዝመጽእ? እሱ እውን ትኸፍለሉ ኢኻ። ሰላምን ፍቕርን እንታይ ኢኻ ትገብረሉ? ነቲ ብምሉእ ዝነበረ ሽግርን መከራን፣ እወ፣ እሱ ከም ጽንኩር ኩነታት ሓሊፍካ ናብቲ ደሓሸ ሰላም ክትበጽሕ እንድሕር ኮንካ፣ ኣብ ሰላም ትበጽሓሉ መንገድኻ ሕጂ እዩ። ስለዚ ሕጂ ነዚ ሕጂ ዘለናዮ ወርቃዊ ግዜና ሓደ ኢልና ሎሚ ከም ተወለድና ጌርና ክንሓስቦ ኣለና። ነቲ ዝሓለፈ ግን ከም ዝሞተ። ዳግማይ ሕጂ ኣብኡ ሕንቅል ሕንቅሊተይ እንድሕር ንነብር ኣለና ኮይንና ግን፣ ኣነ ብመሰረቱ እዚ ሕጂ ብዛዕባ ዝሞተት ወያነ፣ ብዛዕባ ናይ ክዳን ዘይብሉ ወተሃደር፣ ብዛዕባ ሓሽሽ ተሰከመ ዶ፣ ብዛዕባ ቆጽሊ ዝተኸደነ ዶ፣ ብዛዕባ ሎማዓንቲ እዛ ነፋሪት እዚኣ ከይዳ ዶ፣ ሎማዓንቲ ሓሊፉ ዶ፣ ኣብ ደብረ ታቦር ከይዶም ዶ፣ ኣብ ደብረ ዘይቲ ከይዶም ዶ፣ እዚ ኣብ ደይውራይካ ምስዕሳዕ እየ ዝብሎ ኣነ። እዚ ናትና ቢዝነስ ኣይኮነን ኤርትራውያን። ዝኸሰርናዮ ዕድላትና ንሕና፣ እወ፣ እሳቶም ይዓዩ ነይሮም ንሕና ክንከስር ከለና፣ ክትፈልጥዎ እንድሕር ኮንኩም። ኣየናይ ኢትዮጵያዊ ወይ ኣየናይ ትግራዋይ እዩ ብዛዕባ ንሕና ዝነበርናዮ ሽግርን መከራን ግዚኡ ኣሰዊኡ? እቲ ድምሃር ተማሂሩ፣ እቲ ድሰርሕ ሰሪሑ እዮም ሰብ። እወ፣ ኣብ ባሕሪ ተድልቅስ ነበረት ኤርትራዊት ኣደ ትድርምም ነይራ። ኣየነይቲ ትግራወይቲ ድሓዘነት ርኢኹም ሽዑ? እወ፣ ኣየነይቲ ኣሜሪካዊት ድሓዘነት ርኢኹም ኣብቲ ግዜ እቲ? ቴሌቪዥና ወሊዓ ጥራሕ ትከታተል ነይራ። ሕሉፍ ሕሉፍ እቲ ተረፍ ኢሎም ዝጸርፉኻ። ተረፍ ባሕሪ ማለት እዩ። እዚኦም ኣብቲ ውራይ ናትና፣ ኣብቲ ንሕና ሽግርን መከራን ንረኽበሉ፣ ኣብቲ ወርቃዊ ግዜና ነጥፍኣሉ፣ እሶም ወርቃዊ ግዜኦም ግን ጥቀምሉ ነይሮም። ሕጂ ግን ኣብቲ ወርቃዊ ግዜና ንሕና ዘጥፋእናሉስ፣ ዳግማይ ከኣ ኣብቲ ናቶም ሞትን ሓዘንንሲ መላኽዕትን መጣቓዕትን እንድሕር ኮይንና፣ ክልተ ግዜ ንመውት ኣለና ማለት እዩ። ክልተ ግዜ ሞት ግን የድልየና ድዩ ንዓና ንኤርትራውያን? ክልተ ግዜ ሞት ናይ ሓንጎል፣ ክልተ ግዜ ሞት ናይ ግዜ ወርቃዊ ግዜና ኣየድልየናን እዩ። እዚ ሕማም እዚ ቀሊል ሕማም ኣይኮነን። እዚ ሕማም እዚ ብኸመይ ኢና ንፍውሶ እንድሕር ኢልና፣ እቲ ዝሓለፈ ወርቃዊ ግዜና ወይ ማህሰይቲ ናይ ሓንጎልና፣ ወዲ ከንተበይ ትብሎ ከመይ እዩ ዝመሰለ ርኹስ ሰብ እዩ ዝብል። ሕጂ፣ ኤኒወይ፣ ደሓን። ብዝኾነ ኩሉ ግዜ እቲ ዝሓለፍናዮ ወርቃዊ ግዜና ከም ዝሞተ እንተጌርናዮ፣ ሕጂ ግን ሓደ ኢልና ክንጅምር ኣለና። ሓደ ኢልካ ክትጅምር ግን ዘጸግመካ ነገር ኣሎ ድዩ? የለን፣ ዘጸግም ነገር የለን። ተስፋ ግን ክትቆርጽ የብልካ። ተስፋ እንተቆሪጽና ጥራይ ኩሉ ተስፋ ዝቆረጸ ሰብ ኣብ ኩሉ ነገር የለን። ኣብ ዝሑል የለ፣ ኣብ ውዑይ የለን ተስፋ ዝቆረጸ ሰብ። ተስፋ ዝቆረጸ ሰብ ኣብ ብርሃን የለን። ተስፋ ዝቆረጸ ኩሉ ግዜ ብጸልማት እዩ። መጀመርያ ሓደ ዕዉት ክበሃል እንድሕር ኮይኑ ሰብ ዓወት ስቕ ኢልካ ብድቅስካ ኣብ ዓራት ኮንካ ዝመጽእ ዓወት ከም ዘየለ ነፍሲ ወከፍ ኤርትራዊ ክኣምነሉ ኣለዎ። ዓወት ኣብ ዝጠቅምን ዘይጠቅምን እንዳሳዕሳዕካ ኣይኮነን ዓወት ዝመጽእ። ኣብ ዝጠቅምን ዘይጠቅምን ኣይኮንካን ወርቃዊ ግዜኻ ተሕልፎ ዓወት ክተምጽእ እንድሕር ኮንካ። ሞያ እንድሕር ዘይብልካ ሞያ ክንሕዝ ኣለና። ስራሕ እንተዘይብልካ ኣብ ስራሕ ክትወፍር ኣለካ። ትምህርቲ እንተደሊኻ ኣብቲ ትምህርቲ ዘለዎ ዓዲ ተለኻ ተምሃር። ነዚ ኩሉ እዚ ንሕና ክንጥቀመሉ እንድሕር ኮይና ኣብዚ ሰዓት እዚ ንሕና ንምንታይ ደኣ መስዋእቲ ከፊሎም ኣሕዋትና? ክንቋየቕ? ብዛዕባ ዓድዋን ደደቢትን ክንበኪ ክንስዕስዕ? ኖ። ብሉጻን ሕሩያን እኮ ከፊልና ኢና። ነዚ ዓወት እዚ እኮ ደቂሶም ኣይኮኑን ኣምጺኦሞም ኣቦታትና። ተቐበልቲ ሕድሪ ክንከውን እንድሕር ኮይና ንሶም ዘውሓሱልና ሃገር ክንሃንጽ ኣለና። ሃገር ክትሃንጽ ዝኾንካ ሓያል ስነ ኣእምራዊ ኣቋውማ መንእሰይ ክትሃንጽ ኣለካ። ሃገር ብጸርፍን ጥራይ ኣይኮነትን ክነምጽኣ። ሕጂ ብዛዕባ ናይ ካልኦት ጉዳይ እንዳእተና ጣልቃታት ኣይኮናን ሃገር ንሕና ክንቅበሎ። ሓይልታት ምክልኻል ኤርትራ እቲ ጸባ ዝስተን መዓር ዝብላዕን ግዜ ሂቦምና እዮም ንዓና። ወርቃዊ ግዜኦም ግን ከፊሎም እዮም። እቲ ዝኸበረ ዋጋ ግን ከፊሎም እዮም። እቲ ዝኸፈልዎ ወርቃዊ ግዜኦም፣ እቲ ዝኸፈልዎ ወርቃዊ ህይወቶም ንዓና ንኽብል እዩ። ንዓና ግን ንሕና እንታይ ክንገብር ኢና ዘለና? ኣብቲ ግንባር የለና ንሕና ምሶም። ንሕና ግን ተረከብቲ ሕድሪ ክንከውን እንድሕር ኮይና ኣብ ሕንቅል ሕንቅሊተይ ወርቃዊ ግዜና ክሃልኽ የብሉን። ሕጂ ነታ ዘረከቡና ሃገር ክንሃንጽ ኣለና። እዚ ኸዓ ሓንጎልካ ምህናጽ እዩ። መንእሰይካ ምህናጽ እዩ። እቲ ጽልእን ቅርሕንትን ዝነበረ ዓዲ ዓድኻ ኣጥፋእዮ። ንስኻ ኤርትራዊ ደም ኣለካ፣ ዓጽሚ ኣለካ፣ ተወዲኡ። ልዕሊኡ ከይትሓታ ንነብስኻ። ኤርትራዊ ሃገራዊ መንነት ኣለካ፣ ልዕሊኡ ከይትሓታ፣ ብዛዕባ ዓድን ቀቢላን ከይትሓታ ንህይወትካ። ኣነ ኤርትራዊ ዝብል መንነት ጥራይ ኢኻ ዘድልየካ። ብዛዕባ ኤሪትራ ክትዛረብ እንድሕር ኮንካ፣ ኤሪትራ እዛ ጸላም ብሌን ዓይንኻ እንድሕር ኮይና እንታይ ኢኻ ክትገብር ዘለካ? ንድሕነታ ኢኻ ዳቢስታ ክትገብር ዘለካ። ምኽንያቱ ኣብ ሃገራዊ ድሕነትካ ዋጋ ዕዳጋ ዝበሃል የለን። ኣብ ሃገራዊ መንነትካ ዋጋ ዕዳጋ ዝበሃል የለን። ካልእ ኣብ ስነ ሓሳብ ፍልልይ ብዘየገድስ ጸገም ዘሎ ኣይኮነን። እቲ ስነ ሓሳብ ዝነበረ ግን ተወዲኡ ሕጂ። ነዚ ስነ ሓሳብ እዚ መደበስታ ደበስ ተገይሩ። እቲ ዝነበርናዮ፣ እቲ ተመንጢሉ ዝነበረ ልእላዊ መሬትና ኣምሊስና፣ እቲ ኣብ ልዕሌና ዝድብድብ ነበረ ኣጽዋር ሞርታር ናይዞም ምዕራባውያን ኣምሊስና። ምኽንያቱ ናባና ቀይርናዮ፣ ናብኦም ገጹ ከም ዝጥምት ጌርናዮ፣ ኣንፈቱ ኣስሒትናዮ። ሳላ መን? ሳላቶም ጀጋኑ ሓይልታት ምክልኻል ኤርትራ ነቲ መሪሕ መንግስትና። ሳልኦም እንድሕር ኮይኑ ኩሉ ግዜ ንሕና ነዚ ሳልኦም ንሕና ከ እንታይ እዩ እጃምና? ብዛዕባ ጎንደር ሎማዓንቲ ውዒሉ፣ ጎጃም ውዒሉ ሎማዓንቲ፣ ሎማዓንቲ ኣብ እንትጮ ውዒሉ ዶ፣ ኣንቲ ጥጮ ዶ፣ ዶክተር ደብረጽዮን ከምዚ ኢሉ ዶ፣ ዶክተር ገለ፣ ዋ፣ እሱ ነቶም ዋናታቱ ድዩ ንገድፎ? ስለምንታይ ንዋናታት ዘይትገድፎ? ወርሒ ሙሉእ ብዛዕባኡ ስጋዕ ሕጂ ትልፍልፍ ኣለኻ። ብዛዕባ እንታይ? ወልፊ፣ ሕማም። እዚ እንታይ እዩ? ነዚ ኣእምሮና ፍሬኖ ዘይብሉ ምዃኑ። ሰብ እንተዘይሓሚሙ፣ ሰብ እንተዘይለፍሊፉ፣ እወ፣ ሰላም ክድቅስ ኣይክእልን እዩ። እዚ ኸኣ እቲ ማህሰይቲ ናይ ሓንጎል እዩ። ሰብ ሜድያ ሜዳ እንተዘይዘዊሩ፣ እዚ እውን ማህሰይቲ ናይ ሓንጎል እዩ። ምኽንያቱ እቲ ወርቃዊ ግዜና ዘሕለፍናዮስ ዳግማይ መሊስና ንመን? ኣብቲ ናቶም ግዜ ኸኣ ንኣቱ ኣለና። ኣብቲ ናትና ግዜ እሶም ይመሃሩ ነይሮም፣ እሶም ይሰርሑ ነይሮም። ርግጸኛ ብዛዕባና ዝሓምም ትግራዋይ ኣይነበረን። ብዛዕባ ናብርኡ ይምጽኦ ናብርኡ እዩ ዝገብር። ብስም ኤርትራውያን መጺኦም ሰርሑ፣ ሰርሓ፣ በቃ ናብርኦም ይገብሩ ነይሮም። ገዛውቶም ሃንጹ ነይሮም። ንሕና ኸ ኣብቲ ወርቃዊ ግዜና ንሳቶም ስለ ዝኣተውና ንቋየቕ፣ ንበኣስ፣ ንሂ ንብል፣ ኣብ ፖለቲካ፣ ኣብ ገለ፣ ኣብ ገለ ነይርና። እወ፣ እሞ ሕጂ እቲ ወርቃዊ ግዜ ናትና እዩ። ሕጂ ሎማዓንቲ ወይ ሎሚ ምሸት ዘይኮነስ ሕጂ ምህርትና ንሓፍሰሉ እዩ። ምህርትና ንሓፍሰሉ ግን ንዕኦም ምህርቲ ንሕና ኣይነባኽዮምን ኢና። ብዛዕባ ኣብ ትግራይ ዘሎ ንዓኻ ቢዝነስ ናትካ ኣይኮነን ኤርትራዊ። ሎማዓንቲ ከምዚ ጌርና፣ ሎማዓንቲ ሓደ ከም ሓደ ሓደ ክልተ ኣነ ነፍሲ ወከፍ ኤርትራዊ ብዛዕባ መሸቀጢ ዩቱብ ኣይትኹኑ። ዋላ ኤርትራውያን ኩኑ፣ ዋላ ገለ ኩኑ፣ እዚ መሸቀጢ ንዩቱብ ልምሉ መዓልቲ በቲ ብኮ ናትኩም ወያነ፣ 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 ወያነ። እዚ ነቲ ብኮ ናይቲ ሰብ ድመዝመዙ ሓያላን ናይ ቴክኒክ ናይ ዩቱብ ቢዝነስ ኣለዉ። ነቲ ሰብሲ በቲ ብኩኡ ትኣትዎ። ነቲ ሰብ ካልእ ኢልካ ኢኻ ክተረድኦ ዘለካ። ካልእ ኢልካ ኢኻ ክትምህሮ ዘለካ። ካልእ ኢልካ ኢኻ ንስኻ ካብቲ ደለናዮስ ክንውጻእ ክትብል ዘለካ። ኣብኡ ይኮንካ ንሕንቅል ሕንቅሊተይ ነቲ ሰብ በቲ ብኩኡ ኣምጺኻ፣ በቲ ሕማሙ ኣምጺኻ 24 ሰዓት ክትደርፍ። 24 ብዛዕባ ወያነ፣ ወያነ ድሕሪቲ ሕቆ ምስባር፣ ድሕሪቲ ክሳድ ምቑራጽ ትንፋስ የለን። ሎማዓንቲ ኣምቲ ጨው ውዒሉ ኣይወዓሉ ንዓና ንኤርትራውያን ኣይ ቢዝነስናን እዩ። ነቶም ኣብቲ ግንባር ዘሎ ሓይልታት ምክልኻል ጥራሕ ኤርትራ እዩ ዝምልከቶም። ኣብዚ ሰዓት እዚ ግን ንሕና ሜድያ መጎስጎሲ ኢና ክንጥቀመሉ ዝግባኣና። ብዛዕባ ምንታይ ኢና ክንጉስጉስ ሕጂ ትደልዮ? ብዛዕባ ዘጥፋእናዮ ወርቃዊ ግዜና ምምላስ ጥራሕ ሕጂ። ካልእ ግዜ ይብልናን ሕጂ። ወርቃዊ ግዜና ከመይ ጌርና ኢና ንመልሶ? ብዘይ ተስፋ ምቑራጽ፣ ነቲ ዝሓለፈ ግዜ ከም ሞት ቆጺርና፣ ነዚ ሕጂ ዘሎ ግን ሓደ ኢልና ዕድሜና ክንጅምር ኣለና። ዕድመ ደረጃ ናይ ትምህርትና፣ ዕድመ ደረጃ ናይ ስራሕና፣ ዕድመ ደረጃ ናይ ሞያና፣ ሕጂ ሓደ ኢልና ክንጅምር ኣለና። ካብኡ ሓለፈ ተረፈ ብዛዕባ ዝሞተት ወያነ፣ ብዛዕባ ክሳዳ ዝተቖርጸት ደርሆ እንድሕር ሙሉእ መዓልቲ ገፍገፍ ትብል ዘላ ክትዛረብ እንድሕር ኮንካ፣ እዚ ሕጂ ሓደ ሓደ እቶም መጋበርያ ናይቶም ዩቱብ ዝሽቅጡ ኮይኑ እቲ መንእሰይናስ ካብ ወያነ ንላዕሊ ከኣ ንኾኖ ኣለና ማለት እዩ። ኣነ ርግጸኛ እየ ክስቶ ክስቶ ክብል ኣይደልን። ኣብ ቢዝነስ እንድሕር ኣትዩ ብዛዕባ ወያነ፣ ወያነ ሎማዓንቲ ከምዚ ተገይሩ፣ ከምዚ ተገይሩ፣ ከምዚ ተገይሩ፣ እዚ ቢዝነስ እዩ። ዝተገብረ ተገይሩ ተወዲኡ። ብዛዕባ ንሕና ናይ ወያነ ሕማም የብልናን። እቲ ዝቑረጽ ክሳድ ተቖሪጹ እዩ። ደርሆ ክሳዳ እንተቖሪጽካያ ገፍገፍ እያ ትብል። እዚ ጌርኩም ቁጸርዎ ንወያነ። የለን ወያነ ዝበሃል። ወያነ ዝበሃል የለን። ኣሎ እወ፣ ኣሎ እንድሕር ኮይኑ ኣበይ ደሎ? ኣብ ዓዲ ይሃሉ። ሰብካ ኣይጸንትን። ህዝቢ ትግራይ ኣለዎ። ክቃለስ ድዩ፣ ክምርሽ ድዩ፣ ክገብር ድዩ፣ ክዋጋእ ድዩ? ናባና ገጹ ድጥምት መሳይል ግን የለን። ዋላ ንውሉድ ወለዶ። ሶ ንሕና ብዛዕባ እዚ እንታይ ደዛርብ ኣለና ሕጂ? እንታይ ክንገብር ኣለና? ክንምሃር ኣለና። እንታይ ክንገብር ኣለና? ክንሰርሕ ኣለና። እንታይ ክንገብር ኣለና ሕጂ? ሞያ ክንወስድ ኣለና። ብዛዕባ እዚ ናይ ሶሻል ሚድያ ጉዙኣት ኮይና ዘለና ኩላና ክነወግዶ ኣለና። ብሶሻል ሚድያ ጉዙእ ክኸውን የብልና ሓንጎልና። እዚ ሕማም እዩ ንገዛ ርእሱ። ማህሰይቲ ናይ ሓንጎል እዩ። ብሶሻል ሚድያ ጉዙእ ሰብ ንህይወቱ ኣይፈልጣን እዩ። ሶሻል ሚድያ መራኸቢ ጥራይ ተጠቐመሉ። ሶሻል ሚድያ ሙሉ መዓልቲ ኣብኡ ይኮንካ ንስኻ ክትበኽየሉን ክተልቅሰሉን ክትልፍልፈሉን። ሕራይ እቶም ኣብ ዩቱብ ድሽቅጡ ድበልዑ ኣብኡ ይውዓሉ። 8 ሰዓት ይገዓሩ፣ 10 ሰዓት ይገዓዙ፣ 30 ሰዓት ይገዓሩ፣ ይገዓሩ። ብኸምኡ እዮም ድሙ ንነብሩ። ካልእ መንበሪ የብሎምን። ንሕና ግን ብዛዕባ እቲ ንሕና በሰላና ዘሎ በቲ ብኮና ኮይኖም ብዛዕባ 10 ግዜ ወያነ ብዘይ ወያነ፣ ዋ፣ ንስኻ ሓንጎልካ እውን ቸክ ግበሮ። ብዛዕባ ድሞተ ሰብ ኣባሓጎይ መን ይድዕለኒ? ኣባሓጎይ መይቱ እዩ፣ 100 ዓመት ገይሩ። ከምኡ ጌርካ ቁጸሮ። ብዛዕባ ናይ ወያነ ድሞተ እንታይ ኣለካ ብዛዕባ ወያነ ትዛረብሎም? የለን። ካልእ ድዕየ የለና። ግን ነዛ ሃገር እዚኣ ንወያነ ኣብ ሞት ዘብጽሕ፣ ንወያነ ብክሳዳ ቆሪጹ ዝደርበየ ሓይልታት ምክልኻል ኤርትራ ኣሎ። እወ፣ ሓገዝ ክንሕግዞም እንተኮይንና ክንሕግዞም ኣለና። ቀዳማይ ሓገዝ ንዕኦም ግን እንታይ እዩ? ተረከብቲ ሕድሪ ክንከውን ድሕር ኮይንና ብኩሉ ዕጡቓት ክንከውን ኣለና። ሓያል ስነ ኣእምሮኣዊ ኣቋውማ ዝዓጠቐ መንእሰይ ክንምልምል ኣለና። ሃገር እኮ ነቦታትና ኣይኮነት፣ ንዓና እኮ እያ። ሃገር እኮ ንዓና ጥራሕ ኣይኮነት፣ ንደቅና እኮ እያ። ነዚ ግን ምስ ሓያል ስነ ኣእምሮኣዊ ኣቋውማ ዝዓጠቐ መንእሰይ ክህሉ ኣለዎ። ነቲ ተረካቢ፣ ነቲ ዝኸበረ ዋጋ ዝኸፍለላ ዘሎ ሓይልታት ምክልኻል ኤርትራ። ንዕኦም ጥራሕ ኣይኮነትን ኤርትራ። ነታ ብልጽግቲ ኤርትራ ክንሃንጻ ሕጂ ናትና ተበግሶ ክህሉ ኣሎ። ብዛዕባ ኣብ ድሞተ ሰብ ኣይንዛረብን ኢና። ብዛዕባ ድሞተ ስርዓት ምዝራብ ኣየድልን ሕጂ። ስለዚ ንሕና ነቲ ብሰንኪ ጸላእትና ዝወረዶ ማህሰይቲ ናይ ሓንጎልና ከመይ ጌርና ኢና ንትክኦ? ከመይ ጌርና ኢና ናብ ረብሓና? ንሱ ከም መምሃሪ ንጠቐመሉ። ኣብ መገዲ ዓወት ክትበጽሕ እንድሕር ኮንካ እንዳወደቅካ እንዳተሳእካ ኢኻ። ወዲቕና፣ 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 ሕጂ ግን ንተስእ። ሓፍ ንብል። ስለዚ ንስኻ ሰሪሕኻ ደኺምካ ክትድቅስ ኢኻ ዘለካ እምበር፣ ሰሪሕኻ እንድሕር ደኺምካስ መሊስካ ዲኻ ናብ ካልእ ትኸይድ? ኣይኮነን። ኣገባብ ኣይኮነን ከምኡ። ምኽንያቱ ዝደኸመ ኣካላትካ ዕርፍቲ እዩ ዝደሊ። ንሕና ኸኣ ዝደኸመ ሓንጎልና ሕጂ ዕርፍቲ ደሊ ኣሎ። ዕርፍቲ ናይ ምንታይ? ውጻእ ካብቲ ፖለቲካ ትበሃል፣ ፖለቲካ ዘይኮነ ካብቲ ዝበሃል እውን ንውጻእ። ካብዚ ክንወጽእ ምናልባት ሓደ ሓደ ግዜ ቀልጢፍና እቶም ዕዉታት ዝበሃሉ ሰባት፣ ዕዉታት ላንጋ ላንጋ ተባሂልና ኣብ ሰለስተ ኢና ንኽፈል ደቂ ሰባት። ኣየኖት እዮም እቶም ዕዉታት? ኣየኖት እዮም እቶም ላንጋ ላንጋ? ኣየኖት እዮም ከ እቶም ዘይዕዉታት? ንነብስና ንሕተቶ። ንኣብነት ግን ዕዉታት ኣነ ከም ታሪኽ ህዝባዊ ግንባር ገይረ ንዕዉት ዝገልጾ። ብኦም ጌርና ኸኣ ንነብስና መታን ክንዕወት ኢለ። ህዝባዊ ግንባር 30 ዓመት እዩ ኣብ በረኻ ኮይኑ። 30 ዓመት ግን እንታይ ገይሩ እዩ ነዚ 30 ዓመት ናብ ናጽነት? ካብ ህዝባዊ ሓይልታት እዩ ናብ ህዝባዊ ግንባር፣ ካብ ህዝባዊ ግንባር ናብ መንግስቲ ኤሪትራ። ብሓንቲ መዓልቲ ኣይኮነን እንዳጎየ የምጽዎ። ስለዚ እቶም ዕዉታት ዝበሃሉ ህዝባዊ ግንባር ንዲሞክራስን ፍትሕን እንድሕር ኮይኖም ሕጂ ኣብ ሰዓት እዚ፣ ቅድም ክኸዱ ከለዉ ግን ብሓንቲ ብረት ብክልተ ብረት ህዝባዊ ሓይልታት ተባሂሎም እዮም። ህዝባዊ ሰራዊት፣ ህዝባዊ ሓይልታት ከምኡ እንዳበለ፣ እንዳበለ፣ እንዳበለ ኣብ መንግስቲ ኣብ ህዝባዊ ግንባር ንዲሞክራስን ካብ ሕጂ በጺሑ ኣሎ። እዚኦም እቶም ዕዉታት ጌርና እንታይ ኮይኖም እዮም ግን እዚኦም ብኸመይ እዮም ተዓዊቶም? ወርቃዊ ግዜኦም ኣብ ምንታይ እዮም? ኣብ ቃልሲ እዮም ሕሊፎም። ጠምዮም ዶ? እወ። ዓሪቖም ዶ? እወ። ጸሚኦም ዶ? እወ። ሰንኪሎም ዶ? እወ። መስዋእቲ ከፊሎም? እወ። እዚ ድምር እዚ ኩሉ ናይዚኦም ዓወት ተባሂሉ ይግለጽ። እዚ እንተዘይከፍሉ ነይሮም ኣርተፊሻል ዓወት ምኾነ። ውፅእ ኢልካ ምልስ ኢልካ እንተዝኸውን ኣስመራ መፀላኢ ድየለ እንተዝኸውን እዚ ዓወት ኣይኮን እንታይ ኣርተፊሻል ዓወት እዩ። ንኣብነት ጎረቤትና ሱዳን፣ ሱዳን ኣብ 1956 ናፅነታ ረኺባ፣ ብውግእ ግን ኣይኮነትን። እንታይ ዳ ንሕና ንኸይድ ኣለና እሞ ዓድኹም ናፅነትኩም ተቐበሉና፣ ሕራይ ምስ ቆረስና ድሕሪ ቁርሲ ባዕደል ፍጡር ገለ መለ ሕራይ ተረኪቦማ። ግን ዓወት ኣሎ ኣብ ሱዳን? የለን፣ ኣይነበረን። ምስ መን ተዋጊኦም? ስለዚ እቲ ዓወት እንድሕር ክንወስዶ ኮይንና ንኣብነት ክኾነና በዚ ናይዚ መንግስትና ይድኾ ደኣ እቶም ዕዉታት ዝበሃሉ እዚኦም እዮም። ዓወት ግን ካብ ምንታይ ይጅመር እንድሕር ኢልና ድምር ናይዚ ኩሉ ጸገም ንሕና ንሕልፎ ዘለና ከዓ እዚ ከም ዓወት ክንወስዶ እዩ ዘለና። ዘሕለፍናዮ ሽግርና፣ ዘጥፋእናዮ ግዜና፣ ዝኸፈልናዮ ወርቃዊ ግዜና፣ ወርቃዊ ዕድሜና፣ እዚ ሕጂ ንሕና እንታይ እዩ? ከምቲ ጽንኩር ኩነታት ዝኸፈልዎ ኣቦታትና ስንክልና መስዋእቲ ከምኡ ጌርና ንውሰዶ። እዚ ሕጂ ናይ ሓንጎል ስንክልና ኣጋጢምና፣ ናይ ሓንጎል ስንክልና ኣጋጢምና፣ ናይ ህይወትና ዝሮምሮ ኣጋጢምና፣ ከምኡ ጌርና እንድሕር ወሲድናዮ ናብ ዓወት ደረጃ ግን ከብጽሓና ኣለዎ። ስለዚ ናይዚ ደሕለፍናዮ ወርቃዊ ግዜና፣ ናይዚ ማህሰይቲ፣ ኣብ ነንሕድሕድና ጽልኢ፣ ኣብ ነንሕድሕድና ቆይቁይ፣ ኣብ ነንሕድሕድና ባእሲ ዝነበረ፣ ንዚ ከም ሽግር ተጠቒምና ኣብ ዓወት ደረጃ እንድሕር በጺሕና ሕጂ፣ ስለዚ ክንብገስ እንድሕር ኮይና ነዚ ከም መበገሲ ይጠቕመና እምበር ኣይሃስየናን እዩ። እንተተማሂርናሉ እዩ ግን ተስፋ እንተዘይቆሪጽና ኸ። ህዝባዊ ግንባር ኣብ መንጎ ሰብዓታት ስሳታት ሳልሳይ ወራር እንድሕር ተስፋ ቆሪጾም ነይሮም እንተዝኾኑ እንታይ ምኾኑ? እዚ ናጽነት እዚ መምጽኦ ድዮም? ኣይምመጸን። ተስፋ ስለ ዘይቆረጹ ጥራሕ። ካብ 10,000 6,000 ውግኣትን ስውኣትን እንድሕር ኢሎም 4,000 ተሪፎም ብኡ ናጽነት መጺኡ። ስለዚ ሕጂ እንታይ ነይሩ? ኣብዚ ተስፋ ነይሩ። ብዘይ ተስፋ ዋጋ የብሉ። ዕዉት ክትከውን እንድሕር ኮንካ ኸዓ እቲ ዝመረረ ክትከፍለሉ ኣለካ። ዋላ ኣብ ስራሕ ናትካ፣ ዋላ ኣብ ሓዳር ናትካ፣ ኣነ ዕዉት እየ ክትብል እንድሕር ኮንካ፣ ክዕወት እየ ክትብል ተኾንካ ግን ካብዛ ሎማዓንቲ ኢኻ ክትብገስ ዘለካ። ካብዚኣ ሎማዓንቲ ሕጅን ሰዓትን ደቂቕን ዝነበረካ ወልፊ ወሎማዓንቲ ክገድፎ እየ በል ዕዉት እንድሕር ኮንካ። ንዓመታ ዶ ሓድሽ ዓመት ዶ ገለ ኣይትበል። ዝነበረካ ናይ ሜድያ እንድሕር ወልፊ ኮይኑ ደው ኣብሎ። መዓስ? ሎሚ። እቲ መራኸቢ እንዲኻ ደሊት ትገብሮ፣ እንታይ ጸገም ኣሎ? ደሊት ግበሮ ዕዉት እንድሕር ኮንካ። ወርቃዊ ግዜኻ ንምንታይ በልዓልካ? መጽሓፍ ዘይተንብብ። መጽሓፍ ዘይተንብብ ንምንታይ ወርቃዊ ግዜና ነጥፋሉ? ኣብ ሕንቅል ሕንቅሊተይ ኢሎሞ ኢላቶ። ኣጥፋዮ ዕዉት እንድሕር ኮንካ። እንድሕር ዘይትቋጻጸሮ ኮንካ ከም ትቋጻጸሮ ግበሮ። ክትቋጻጸሮ እንድሕር ኮንካ ኩሉ ግዜ ንሕና ነቲ ንስኻ ዕዉት ሰብ ድበሃል ዕዉት ካብ ሓደ ሕጂ እዩ ድብል። ጽባሕ ኣይብል፣ ድሕሪ ጽባሕ ኣይብል፣ ንዓታ ትመጽእ ዘላ 6 ወርሒ ኣይብልን እዩ። ወልፍታት እዩ፣ ዝሓደ ወልፍታት እዩ። ወልፊ ናይ ሽጋራ ናይ ቢራ ንበሎ። እዚ እውን ንገዛ ርእሱ ሎሚ ጠጠው ኣብሎ፣ ኣይድልየካን። ንጽባሕ ንዓመታት እንድሕር ኮንካ ካብቶም ላንጋ ላንጋ ኢኻ፣ ሰብ ኣይኮንካን ስኻ። ኣብ ዓወት ደረጃ ኣይትበጽሕን። ኣብ ዓወት ክትበጽሕ እንድሕር ኮንካ ካብዛ ሕጂ ሰዓትን ደቂቕን ኢኻ ሰብ። ነታ ሽጋራ ቁረጻ ከምዚ ጌርካ ደርብያ። ነታ ናይ ቢራ ጸገም ተለካ ስበራ እታ ጥርሙስ ደርብያ። ካብዛ ሕጂ ተበገስ። እንታይ ጸገም ኣምጻልካ? ትሓምም ኢኻ ርእስኻ ሕመም። ዋጋ ከይከፈልካ ዓወት ኣይመጽን። ከይተቐንዘኻ ዓወት ኣይመጽን። ደርብዮ። ግን ኣነ ርግጸኛ እየ ከም ትዕወት። ርግጸኛ 100% ኮይነ ዝዛረብ ዘለኹ። ዕዉት ዝበሃል ሰብ ግን ካብ ሕጂ ድጅምር። ስለዚ ወልፍታት ዝነበረና ናይ ምንታይ? ናይ ዓሌት ጽልኢ ነይሩ። ጠጠው ኣብሎ። ኣቦኻ ይቀተለልካ፣ ኣቦሓጎኻ ኣይትጽላእ ሰብ። ነይርካ ምስሕሓብ ጽልእን ቅርሕንትን ግደፎ። እንታይ ገደሰካ? ሽንፍላኻ ትሓብጥ። ዕዉት ኢኻ ካብ ሕጂ። ድበደሉኻ ተለ ምቕረ በለለይ በሎም። እንታይ ጸገም ኣለዎ? ንዓኻ ቀሲንካ ክትነብር ብውሽጥኻ ዋላ ሪላክስ ኮንካ። ካብ ሕጂ ግን ተበገስ። ንስኻ ንህይወትካ ክትፍውስ እንድሕር ኮንካ፣ ኣብ ዓወት ደረጃ ክትበጽሕ፣ ካብዞም ዕዉታት እንድሕር ኮንካ፣ ካብ ሕጂ ተበገስ። ካብ ሕጂ ንበገስካ። ላንጋ ላንጋ ኩሉ ግዜ ንጽባሕ፣ ንድሕር ጽባሕ ኣይትብል። ጽባሕ ኣለኻ ዲኻ የለኻን ኣይፈለጥካን። ናይ ሎማዓንቲ ጥራሕ ግበር። ድመጽእ ዘሎ ዓመት ኣለኻ ዲኻ የለኻን ሽዑ እውን ኣይፈለጥካን። ናይ ሕጂ ጥራይ ግበር። ስለዚ ንሕና ደቂ ሰባት እንድሕር ኣብ ሰለስተ ንኽፈል ኮይና፣ ንስኻ ትደልዮ እንታይ? ዓወት እንድሕር ክተምጽእ ኮንካ፣ ዓወት ዋጋ ክፈሉ እዩ። ነዚ ኩሉ ዋጋ ዝኸፈልናዮ ኣብ ዓወት ደረጃ ክንበጽሕ ተኾይንና፣ ነቲ ዝሞተ ግዜና ግን ክንርስዖ ኣለና። ካብ ሕጂ ክንብገስ ኣለና። ኣነ 10 ዓመት ከሲረ እየ፣ ብኡ ኣይበክን እየ ኣነ። እንታይ ምሲለ ድበኪ? ኦሮማይ መይቱ እንድዩ። እዎ፣ በዚ ደሎ ግዜ ግን ኣነ ክብገስ ኣለኒ። ዝኸሰርክዎ ዕድላተይ ሕጂ ኣነ ክዕወት ዘለኒ። ንጽባሕ ዶ ንድሕሪ ጽባሕ፣ ዝሓለፈ ግዜ፣ ዝሓለፈ ግዜ፣ ናይ ዝሓለፈ እሞ ሓሊፉ እንዲ ናይ ሕጂ ደይገብር ኣነ። ስለዚ እቶም ወልፍታት ዘለና ናይ ዓሌትን ጽልእን ንገዛእ ርእሱ እዚ ሕማም እዩ። ነዚ እውን ደው ኣብሎ። ክትዕወት እንተደሊኻ ኣብቲ ጎረቤትካ ተሎ ኣቕርበለ ይብሎ። ሰላም ክትነብር ተደሊኻ ኣብ ጽቡቕ ስራሕኻ ኸይድ። ሰሓቕ ምስ ሓውኻ። ሰሓቕ እውን ጥዕና እዩ። ተጻወት ምስ ሓውኻ። እሱ እውን ጥዕና እዩ። ዝነበረካ ፍልልይ ኣጽብቦ። እንታይ ኣለካ? እንታይ ገደሰካ ሕጂ? ሰማይን ምድርን እኮ በበይኑ። ንስኻ ትሓስቦ ካልእ፣ እቲ ኣብ ባይታ ዘሎ ካልእ። ኤሪትራ ናይ ኤሪትራውያን እዮም። ኤሪትራ ኸኣ ንዓኣ ዝብሉ ዝተወልዱ ገንሸል ወዲ ክስቶ ጓል ክስቶ እዮም። ኩሉ ኤርትራዊ ስዋኣላ ኣሎ። ተሰዊኦም ናጽነት ኣምጺኦም ዳግማይ ሕጂ ሃገራዊ ልእላውነታ ከኣ ኣውሒሶም። እንታይ ኣለና ዘባእስ ንሕና ኣብዚ ዘለና ኤርትራውያን? ብጸላእትና ዝመጸ ማህሰይቲ ናይ ሓንጎል ንሕና ኩሉ ገዲፍና ኣብቲ ንቡር ክንመልሶ ኣለና፣ ክንፍውሶ እንድሕር ኮይና ነዚ ሓንጎልና። ብዛዕባ ኣውራጃነት ዝበሃል ወልፊ ግደፍ። ኣውራጃ መጸውዒ እዩ። ኣውራጃ እንዳበልኻ ኤርትራ ኣይስዋእን እዩ። መስዋእቲ ከይድሕተት ኣብዚ ሕጂ ዝተገብረ መስዋእቲ ደቂ መን ተሰዊኦም ኣብ መስዋእቲ ክትሰምዕ ኢኻ። ደቂ እታ ሽዱሽተ ዞባ እዩ ተሰዊኡ። መን እዩ ሓራ ገይርዋ ነዛ ኤርትራ? ኩሎም እቶም ኣብ ሽዱሽተ ዞባ ደለዉ እሶም እዮም ሓራ ገይሮማ። ነዚ ንዓና ግዜያዊ ወርቃዊ ግዜና ድህለኸልና ክሳዱ ቆሪጾም፣ ሕቖ ቆሪጾም ዝደርበዩ እሶም እዮም። ስለዚ ናተይ ናትኩምን እንታይ ደባእስ ኣለና? ግደፍ። እዚ ንገዛእ ርእሱ ወልፊ እዩ፣ ፈውሶ ነዚ። ምስቶም ዕዉታት ደሊኻ ሎማዓንቲ ተበገስ፣ ተበገስ እዩ። እንታይ ኣለና ናይ ወርቃዊ ግዜና ንሕና ብዛዕባ ድሞቱ ንዛረብ? ሞይቱ እዩ እሱ፣ ሓሊፉ እዩ። ካብዛ ሎማዓንቲ ሓደ ኢልና ምስቶም ዕዉታት ተተበጊስና ግን ኣነ ርግጸኛ እየ ኣብ ዓወት ከም ንብገስ ማለት እዩ። ምስቶም ላንጋ ላንጋ እንተኾይንና ግን ሎሚ ንዕወት፣ ጽባሕ ንዕወት የለናን ከማን። ነቲ ዝሞተ ግዜና መሊስና ካልእ ግዜ ክንውስኸሉ ኢና። 10 ዓመት ዶ ኮይኑ ዝሞተ ግዜ? እዎ፣ ሞይቱ እዩ፣ ቅበሮ። ከም ዓባይካ ጌርካ ውሰዶ። ኣየድልየካን እዩ፣ ሞይቱ እዩ ሮማይ። ምስ ዝሞተ ሰብ ከኣ ትዛረብ። ህልው ስጋዕ ድመውት እዩ ዝሰርሕ። ኢድካ እንድሕር ተቖሪጽካ ተስፋ ትቖርጽ ዲኻ? ኣይኮነን። እግርኻ እንተ ተቖሪጽካ ተስፋ ትቖርጽ? ኣይኮነን። እዚ ጥራይ ክቑረጽ የብሉን። እዚ እንተ ሞይቱ ኢኻ ትመውት። ካብዚ እንድሕር ተቖሪጽካ ሞይትካ ኢኻ። ትንፋስ ግን ኣብዚ እዩ ዘሎ። ትንፋስ ንስኻ ዓይንኻ እንተዓወረ ኣይትመውትን ኢኻ፣ እግርኻ እንተ ተቖርጸ ኣይትመውትን። ኩሉ ዝተረፈ ኣካላት ይሽቅል። ክትነብር ምዃንካ፣ ነቲ ዝደለኻዮ ኸዓ ክትበጽሖ ምዃንካን እንድሕር ብዘይ ተስፋ ምቑራጽ ተተጓዒዝካ ግን ኩሉ ኣብዚ ዓለም ኩሉ እዩ ዝዕወት። ነቲ ሽግር ደጋጠመና ከማን መምሃሪ ጌርና ክንጥቀመሉ ይግባኣና እዩ። እቲ ወርቃዊ ግዜና ሕጂ ብኸምዚ ደረጃታት እናገበርና ክንመልሶ ኣለና። ብሓንቲ መዓልቲ ሰብ ሓደ ሓደ ኣሎ ድኽም ዝበለ ኣተሓሳስብኡ። ድኽም ዝበለ ኣተሓሳስብኡ ማለተይስ ብሓንቲ መዓልቲ ክወጾ ደይክእል ሽግር ኣሎ። ቧእ፣ ከመይ ገይረ እሞ ኣነ ብደይ ቴሌፎን ክሓድር ክብል ይኽእል እዩ። ከመይ ገይረ እሞ ብዘይ ልቺ ክሓድር? ዋ፣ ኣነ 20 ዓመት እኮ ብደይ ልቺ እየ ነይረ። እንታይ ገብረለይ ልቺ? ግብ ኣብሎ። 20 ዓመት ብደይ ልቺ ነይረስ ብሓደ ለይቲ ኣነ ንሓደ ልቺ ወይ ንሓደ ወርሒ ብደይ ልቺ ምንባር ኣይጠፍኣንን፣ ጸገም የብሉን። ሕጂ ሻወር ምሕጻብ ኣነ ጥስቲ ገይረ ይሕጸብኒ። ሕጸብ እምበር፣ ኣነ ብኸምኡ እንድየ ዓብየ። እንታይ ደጸግመኒ ኣሎ? ኣነ ኣብ ዓደይ ከይደ ስቕ ኢልካ ጸሊም ሻንጣ ሒዘ ክዘውር እየ። ኣነ ኣብ ከተማ እምበር ኣብ ሃገረሰብ እነብር እምበር፣ ኣነ ብኸምኡ እንድየ ዓብየ። በቲ ዝዓበኹሉ እንታይ ይጽግመኒ ንዓይ? ክልተ ብዕራይ ገይረ ሓሪሰ ክነብር እኽእል እየ ኣነ። ምንባር ኣብ ርእሰይ ስለ ዘሎ። ወዲ ሰብ ምንባር ሓንቲ እያ ተድልዮ። ምንባር ከመይ ገይሩ ዝነብር? እሱ ጥራይ ፍረ ጻምኡ በቲ ንሱ ደድመዓሉ ሰሪሑ ክነብር ዘሎ። ኣነ ቤት ጽሕፈት ክሕዝ እየ፣ ኣነ ከምዚ ክኸውን እየ። ኖ፣ ንስኻ ክትነብር እንድሕር ኮንካ፣ በቲ ንስኻ ክትገብሮ ኣብ ኩሉ ክትገጥም ኣለካ። ንዘለካ ኸኣ ንስኻ ኣብ ጸላም ኣለኻ፣ ኣብ ብርሃን ኣለኻ። እወ፣ ንሽግርን ጸበባን ከምኡ ጌርካ ውሰዶ። ሎሚ ሸጊሩ ጽባሕ ንግሆ ክርህ እዩ። ሎሚ ጸልሚቱ ጽባሕ ንግሆ ክበርህ እዩ። እዚ ጥራይ ግን ምሉእ ክኸውን ኣሎ። ስለዚ ንሕና ምናልባት ኩሉ ግዜ ኣብቲ ዘጋጠመና ሽግርን ጸበባን፣ ንዑ ነቲ ሽግርን ጸበባን ከኣ ከምቲ ህዝባዊ ግንባር ዓንተይ ዝበልክዎም ንሽግርን ጸበባን ሰጊሮም እዮም ኣብዚ ደረጃ እዚ በጺሖም። ካብ ገዛና ክንብገስ ካልእ ስለ ዝሓሰበ ንኹሉ ኣእምሮና ዝቐየረ፣ እዚ ብሰንኪ ጸላእትና ዝወረደ ሽግር፣ ጸበባ፣ ራህዋ፣ ሓጎስ፣ እዚ እንተተጠቒምናሉ ከም መሳርሒ ንጥቀመሉ ኢና። ተሓጒስካ ጥራሕ እንዳሰሓቅካ እኮ እዩ ክንበር። ኖ። ድሕሪ ሓጎስ እውን እኮ ጓሂ ኣሎ እዩ። እወ፣ ድሕሪ ብኽያት እውን እኮ ሓጎስ ኣሎ እዩ። ድሕሪ ጭንቂ እኮ ጸበባ፣ ድሕሪ ጸበባ ራህዋ እኮ ኣሎ እዩ። ኣብዛ ዓለም ክሳብ ዘለኻ ኩሉ ነገር ከጋጥመካ ምዃኑ እንድሕር ትኣምን ኮንካ፣ ንኹሉ ነገርካ ትብድሆ ኢኻ። ግን ኩሉ ግዜ ከም ዘጋጥመካ እንድሕር ትኣምን ኮንካ፣ ነቲ ዘሎ ግዜኻ ኸኣ ኩሉ ግዜ ድሉው ክትከውን ኣለካ። ስለዚ እቶም ንሕና ደቂ ሰባት ኣብ ሰለስተ ንምቀል ዝብለኩም ዘለኹ፣ እቶም ሓደ ዕዉታት፣ እቶም ሓደ ላንጋ ላንጋ፣ እቶም ሓደ ኸኣ ዘይዕዉታት እዮም። ዘይዕዉታት ኩሉ ግዜ እንታይ እዮም? ሎማዓንቲ ይጅምሮ፣ ንኣብነት መስተ ሰቲ እንተ ነይሩ፣ ሎማዓንቲ ይውዕላ። እንታይ ይገብር? ጽንሕ ኢሉ ኸኣ ጽባሒቱ ኸኣ ይደግማ። ንድሕሪ ጽባሕ ኸኣ ይገድፋ። እታ ሓንቲ መዓልቲ፣ እዚ ሕጂ ካብቶም ዘይዕዉታት እዩ። ብላሽ። እቶም ላንጋ ላንጋ ኸ፣ ሎሚ ክገድፎ እየ፣ ጽባሕ ክገድፎ እየ፣ ድሕሪ ጽባሕ ክገድፎ እየ፣ ኣብኣ ኸላ እታ ግዜ ትውዳእ። ስለዚ ላንጋ ላንጋን ዘይዕዉትን ምዃን ድሕሸካ ዕዉት፣ ዕዉት፣ ዕዉት ክትከውን እንድሕር ኮንካ እምበኣር ሕጂ ክትጅምር ኣለካ። ምኽንያቱ ኣነ እንድሕር ወልፊ ናይ ሽጋራ ኣለኒ ንበሎ፣ እዛ ሽጋራ በዚ ኣብ ሓዊ፣ ኣብ ከብዶም ሓዊ ድእትዉ ማለት እዩ። እንታይ ይገብሩ? ነታ ሽጋራ ንዓመታ ገለመለ። ኖ፣ ትገድፋ ዲኻ ደሊኻ? እወ። ናይ ብሓቂ ዲኻ ኣሚንካ ብሓንጎልካ? እወ። ክሳራ ናታ ወይ ጉድኣት ናታ ተረዲእካ? እወ። ስበራ፣ ደርብያ። ንዓኻ ኣይትጠቕመካን እያ። ተወዲኣ። ክትሓምም ዲኻ? ከይሓመምካ፣ ከይጸገመካ፣ ከይሸገረካ፣ ከይጸልመተካ እውን ዓወት ስለ ዘይትረክብ። ክትዕወት እንተ ደሊኻ እዚአን ክፈለን ቅድም። ነዚአን ከይከፈልካ ዓወት ኣይትረክብን ኢኻ። ናይ ሕማም ርእሲ ከጋጥመካ እዩ፣ ናይ ዓይኒ ቃንዛ ከጋጥመካ እዩ፣ ናይ ገለ ገለ ከጋጥመካ እዩ። ነዚአን ክፈለን፣ ድሕሪኡ ግን ዓወት ኣለካ። ስለዚ ዓወት ናይ ጥዕና ረኺብካ ኣለኻ። ነቲ 10 ዓመት ንሕና ሜድያ ከምዞም ማሕበር ገለ ንብሎም ደሓን ክንገድፎ ሎሚ፣ ማሕበር ገለ ንብሎም ድሕር ዘልካ ተኣኪብካ ጥራሕ ትጎዮ ኮንካ፣ ሎማዓንቲ ክስቶ ጸርፎ ነይሩ፣ ዋይ ዝገበሮ ሎማዓንቲ፣ ዋይ ዝገበረቶ ሎማዓንቲ፣ ዋይ ዝገበሮ ሎማዓንቲ። ኖ። ሰነፍ ሰብ ኣብ ዘይከውን ሕሜታን ጸርፍን ጥራይ ትጎይ። ንነብሱ ይከውን፣ ንስድርኡ ይከውን ንሰብ። ወዲ ሰብ ጽቡቕ ዘሎ መሲልዎ ክጎይ ይኽእል እዩ፣ ግን ቸክ ግበሮ። መኪና ዋላ እንተሪእኻ ኣብ ዓመት ዓመት ወይ ኣብ 2 ዓመት እንታይ ይግበረላ? ምትዕርራይ ክላውዳ ይግበረላ። ክላውዶ ግበረሉ ንሓንጎልካ። ካብዚ ሎሚ ምሸት ደምሰኽዎስ እንታይ እየ ወሲደ? ካብዚ ምቕትማል ደምሰኽዎስ እንታይ እየ ወሲደ በልና። ካብ ጸርፊ ንሓንጎልካ ይጠቕመካ እዩ። ካብ በለካ ለኽዓካ ግዜያዊ ወርቃዊ ግዜኻ ምጥፋእ ንዓኻ ኣይጠቕመካን እዩ። ካብኣ ሓንቲ ገጽ ክልተ ገጽ መጽሓፍ ኣንብብ። ወይ ኣብቲ ዩቱብ ኣቲኻ ንዓኻ ዝጠቕመካ ካብ ብዙሕ ኣሎ። ተደሊኻ ናይ ሃይማኖት ኣለካ፣ ተደሊኻ ደቀቕቲ ፖለቲካውያን ፍላስፋታት ተዛረቦ እውን ኣለካ። ተጠቐመሉ እንድሕር ክትጥቀመሉ ዘላ። ኣደይ መንጠግበሽን ኣደይ ለፋሽን ወዲ ክስቶን ኣዲ ክስቶን ከምዚ ገይሮም እቲ ሎማዓንቲ ጌርካ ኢልካ እንድሕር ኮንካ እዚ ሕጂ ምትዕርራይ ዘድልዮ ክላውዳቶ የድልዮ ንሓንጎልካ ማለት እዩ። ስለዚ ሓንጎልና ቸክ ክንገብሮ ኣለና። ነቲ ዝጠፍአ ግዜና፣ ነቲ ዝሞተ ግዜ ብኸመይ ኢና ንመልሶ እንድሕር ኮይኑ ግን፣ ነዚ ኩሉ ሽግርን ጸበባን መምሃሪ እንተተጠቒምናሉ ጥራይ ናብ ዓወት ንበጽሕ። ኣብ ዓወት ክንበጽሕ እንተር ኮይንና ኸኣ፣ ንኹሉ ዘሕለፍናዮ ወርቃዊ ግዜና ዝኸሰርናዮ ክርዳእና ኣሎ። ኣዲኡ ኩትሻ ሸይጣ፣ እስተሊኒ ሸይጣ ዝሰደደቶ ሰብ ንበል፣ ዋላ ኣደይ ንዓይ። ኣብዚ መጺአ ዕዳ ኣደይ ኣይከፈልኩን። ጽርግያ ጽርግያ ግን ሆ ክብል ውዕል። ኣብዚ መጺአ ዕዳ ኣቦይ ኣይከፈልኩን። ኣብዚ መጺአ ግን ኣብ ደይከውን ፈቐዳ ሚድያ ሆ ብል። ፈቐዳ ቲክቶክን ፈቐዳ ገለን ጨጉረይ እንዳንዋሕኹ፣ ቲንታ እንዳለኸኹ ገለን። ዝኽሰራ እዩ፣ ሓቀይ ድዩ? ወነዚ ዝኸሰርኩ ግዜ ደኣ እንታይ ክትክኦ? እታ በበይና ዓይነቱ ጫማ ገይራ ዘዕበየት ኣደ ደኣ መዓስ እያ ክትከሓስ? ክምርዖ እየ ከኣ እብለካ ሓደ። ጽቡቕ፣ መርዓ ኣይጽላእን እዩ። ንዓኻ ተመሪዓ ዝወለደት ኣብዚ ደረጃ ደብጽሐት ኣደ ግን ቅድም ዕዳኣ ክፈላ። ሕጉሳ። ሕጉሶ። ብምንታይ? ብስራሕ፣ ብትምህርቲ። ነቲ መንግስትና፣ ነቶም ሓይልታት ምክልኻል ኤርትራና ኸኣ፣ ንሕና እዚ ኩሉ ከሲርና ኣብዚ መጺና ንሕጉሶም። ብምንታይ? ብኹሉ ብቑዓት ንኹን ንሕና። ብቑዓት እንተኾይንና፣ ንሕና ምንታና ተተሰውኡሲ፣ እዚ መስዋእቲ ክብሪ ዘለዎ። ንሽለት ወዲ ሽለት ከምዚ ኸማይ፣ ከምዚ ኸማኹም ፍቐዳ ሚድያ እንድሕር ክንዘውር ንውዕል ኮይንና ኣኺሉና ግን፣ ክሳራ እቶም መስዋእቲ ዝኽፈሉ ዘለዉ። ንምንታይ? ክቡር መስዋእቲ ክኽፈል ተኾይኑ እኮ ንወለዶታት ኢሉ እኮ እዩ ዝኽፈል እምበር ንዕኡ ኢሉ ኣይኮነን። ንወለዶታት እዩ። ንወለዶታት ከኣ ንሕና እንታይ ኢና? እንታይ ዓይነት ወለዶ ኢና ዘለና ንሕና? ኣብ ሓደ ጸርፊ ደለዎ ስኢልካ ትጎየ፣ ብሓደ ጸርፊ ወያነ፣ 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 ወያነ። ወርሒ ምሉእ ወያነ ድበልኩም፣ ወያነ ግን የለን። ንምንታይ ወያነ ትብል ሕጂ? የለን። መጣቓዕቲ እንድሕር ኮንካ ኢኻ ጥራሕ ነዚ ነገር እዚ ትጥቀመሉ። ድሞተ ፍጹም። ክስቶ ሃሉ ኣይሃሉ ንዓና ዝውክል ኣይኮነን። ክስቶ ኣሎ፣ ክስቶ ሞይቱ፣ ክስቶ ኣይሞተን የለን። ሞት ሓደ ሰብ ክልተ ሰብ ጥራይ ኣይትጸበ። ሞት ናይቲ ሓያል ዝነበረ ዲናሞ ኢነርጂ ካብ ክሳዱ ተቖሪጹ ከም ዝተሓርደ ደርሆ ተደርብዩ ተወዲኡ። ድሕሪ ሕጂ ወያነ ዕጥቂ ዓጢቑ፣ ወያነ ዝበሃል ተመስሪቱ፣ ወያነ ዝበሃል ከምዚ ገይሩ፣ ናዕባኻ ድቐንን ራዳር ገለ መለታት ደገለ የለን። እዚ ትሕሰቦ። ጻዕዳ እዩ እቶ ምስኦም፣ ጸሊም እዩ እቶ ምስኦም፣ ብጫ እዩ እቶ ምስኦም፣ ኣይውራይናን እዩ እዚ። ውራይና ተወዲኡ። ሳላ መን? ሳላ እቶም ሰብ ክንሶም መለኮታዊ ሓይሊ ዝውንኑ ሓይልታት ምክልኻል ኤርትራን መንግስቲ ኤርትራን ተወዲኡ። ስለዚ ኣብዚ ቆይቁን ሓሸውየን ዘለና ብኸመይ ኢና ንሕና ነዚ ኩሉ እዚ ሕጂ ትሪኦ ከለኻ ኩሉ ግዜ፣ ነቲ ዘለና ሽግራት ክነንብብ ክንክእል ኣለና። ነቲ ዘለና ጸገማት ክነንብቦ ንኽእል ኣለና። ምኽንያቱ ወልፊ ናይ ሚድያ እንድሕር ኣለካ ሚድያ ኣቋርጾ። እቲ ሚድያ ንዓኻ ዘይጠቅም እንድሕር ኮይኑ፣ እዚ ወርቃዊ ግዜኻ ይቐትለልካ ነይሩ፣ እወ፣ ሕጂ እውን ይኣኽለካ። ሕጂ ብዛዕባ ምንታይ ኢኻ ክትዛረብ? ብዛዕባ ወያነ? የለን፣ ወያነ ዝበሃል የለን። ከለ ወያነ ገለመለ ገለመለ የለን። ሕማምካ እዩ፣ ጥራሕ ሕማምካ ፈውስኻ። ወያነ ድብል እዩ ብዛ ሓንጎልካ ድብል። ሓንጎልካ እዩ ወያነ ኮይኑ እምበር ንስኻ ኣይኮንካን፣ ወያነ ኣይኮንካን። ኣብ ሓንጎልካ እዩ ወያነ ደሎ። ኣብ ሓንጎልካ ወያነ ኣሎ፣ ሕጸቦ፣ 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 ሕጸቦ። ብዛዕባ ወያነ ምዝራብ ክትገድፎ ኢኻ፣ ርግጸኛ። ሕጸቦ። በብደረጃታቱ ኣብቲ ሓንጎልካ ዘሎ ጸገማት በብደረጅኡ እለዮ። ቀስ እንዳልካ፣ ቀስ እንዳልካ። ወልፊ ናይ ዘየድሊ ዝኾነ ይኹን ወልፍታት እንተለካ፣ ከም ሽጋራን ከም ገለመለን እዚ ጠምጢሞም ዝሰትይዎም ገለመለ እንተለካ እውን ወዳእዮ። ይኣኽለኪ በለ። ነቲ ዘሕለፍካዮ፣ ነቲ ዝቐተልካዮ ወርቃዊ ግዜኻ ይኣክል በሎ። ሰብ ክትበሃል እንድሕር ኮንካ ካብ እንስሳ ዝፈልየካ በተሓሳስባ እዩ። ጸልማት ክትፈልጥ ኣለካ፣ ጌጋ ክትፈልጥ ኣለካ፣ ብርሃን ክትፈልጥ ኣለካ፣ ቁኑዕ ክትፈልጥ ኣለካ። ንህይወትካ ካብ መምህር ኩነላ። ሰለስተ ሞያ ክሕዝ ኣለዎ ነፍሲ ወከፍ ኤርትራዊ ኣብ ነፍሱ። ናተይ እዩ እዚ። ሰለስተ ሞያ። ዶክተር፣ ኢንጂነር፣ መምህር ክትከውን ኣለካ። ንህይወትካ እየ ዘለኹ። ነፍሲ ወከፍ ሰብ መምህር ናይ ህይወቱ ክኸውን ኣለዎ። ነፍሲ ወከፍ ሰብ ኢንጂነር ናይ ህይወቱ ክኸውን ኣለዎ። ነፍሲ ወከፍ ሰብ ዶክተር ናይ ህይወቱ ክኸውን ኣለዎ። እዚ ሞያ እዚ እንተለኒ ጥራሕ ክነብር ዝኽእል ኣነ ኣብዚ። ኣመጋግባይ ክፈልጥ እየ ብዛዕባ ዶክተር እንድሕር ኢለ። ንዓይ ድዩ ንህይወተይ ዘድልየኒ ኣመጋግባ? ኢንጂነር እንድሕር ኮይነ ኣነ ብዛዕባ ገዛ ኣይኮንኩን፣ ብዛዕባ ነፍሰይ ግን ንዓይ ዘመልክዓለይ ክዳን ክፈልጥ ኣለኒ፣ ንዓይ ዘመልክዓለይ ጫማ ክፈልጥ ኣለኒ፣ ንዓይ ዘመልክዓለይ ቁኖን ምቕምቃምን ክፈልጥ ኣለኒ። ስለዚ ናይ ነፍሰይ ኢንጂነር እየ። ናይ ነፍሲ ወከፍ ኤርትራዊ ኸኣ ከምኡ ክኸውን ኣለዎ። ብዛዕባ መምህር እንድሕር ክኸውን ተኾይነ ንህይወተይ መምህር ክኾነላ ኣለኒ። መዓልታዊ ዝገብሮ ጌጋታት ንነፍሰይ ኣነ ክሓታ ኣለኒ። ሽዑ ኣነ መምህር ናይ ህይወተይ ምዃነይ ዝፈልጥ ኣነ። ሎሚ ዝኣበስክዎ ጽባሕ ንግሆ ክእርሞ ኣለኒ። ትማሊ ዝኸሰርክዎ ኸኣ ሎሚ ክድብሶ ኣለኒ። ስቕ ኢለ ኣይኮንኩን መገዲ ጸልማት፣ መገዲ ጥፍኣት እንዳገበርኩ ክኸይድ። ኖ፣ ክእርም ኣለኒ ነብሰይ። ትማሊ ከምዚ ጌርኪ ዘየርብሓኪ መንእሰይ ኢልካ ኣብ ደይከውን ውዒልኪ። ዎ። ሓደ ሓደ ግዜ ሕማቕ መግቢ እንድሕር በልካ ጠላሕ ኣይበለኒ። ሓደ ሓደ ግዜ ሕማቕ መስተ ተሰኺላ ወላ ሓንቲ ኸላስ ጠላሕ ኣይበለኒ ትብላ። እዎ ከምኡ። ንህይወትካ ኣብ ደየድሊ እንድሕር ኣውዒልካያ፣ እዚ በቃ ደስ ኣይበላን ንህይወትካ። የዕርየላ። ንህይወትካ ኸኣ ጽቡቕ ነገር እያ ትደሊ። እንዳሓደረ ዘሐጉሰካ እምበር እንዳሓደረ ዘጉህየካ ኣይተልምዳ ንህይወትካ። ኣርማ፣ ከጋጥም ሰብ ኢኻ። ኣይጋገን እየ ዝብል ሰብ የለን። ንጌጋታቱ ዘይእርም ጥራሕ ደይ ሰብ። ዘይጋገ ሰብ የለን። ካብ ጌግኡ ዘይእርም ሰብ ግን ሰብ ኣይኮነን። እንታይ እንስሳ እዩ። እንስሳ ብእንስስኡ ከማን ጠቕላላ ደይብሉ ምሽ ኣሎ። ዎ፣ ጠቕላላ ደይብሉ። እንዳሃረምካዮ ካልኣይ ግዜ ዝመጸካ ኣድጊ እንድዩ፣ ካብኦም እዩ። ከምኡ ኢኻ ማለት እዩ። ስለዚ ካብ ከምዚ ደረጃታት ንሕና ኩሉ ግዜ ነዚ ወልፍታት ኣብ ልዕሌና ዘሎ ብዘየድሊ ነገር ኩሉ ግዜ፣ ወልፊ ምትእኽኻብ እውን ኣሎ ሓደ። ኣብ ዘይጠቅም ምትእኽኻብ እንታይ ክጠቕመካ? ኣብዚ ዓዲ ኣለኻ? እወ። ክልተ መፍትሕ ሓዝ። ብዘይ ክልተ መፍትሕ ኣብ ዓዲ ጓና ኣይትነብርን ኢኻ። ሓንቲ መፍትሕ ቋንቋ እያ። እታ ሓንቲ ትነብረላ መፍትሕ ናይ ገዛኻ እያ። ቋንቋ እንተኽኢልካ፣ እወ፣ ኢንተግሬት ክትገብር ኢኻ ምስቲ ሕብረተሰብ። እንተሓመቕካ 30 ካብ 100፣ 20 ካብ 100 ሓዝ። ነዘን መፍትሒ እዚአን ደይብልካ ኣይትነብርን ኢኻ ኣብ ዓዲ ጓና። ወላ ዓዲ ጎጃም ኪድ፣ ወላ ዓዲ ገለ፣ ቋንቋ ናይቶም ዓዲ ክትሕዝ ኣለካ። ወላ ሕሚምካ መሐከሚ ክህልወካ ኣሎ። ገዛኻ ብዘይ መፍትሕ ኣይትገድፎን ኢኻ፣ እወ። ስለዚ ህይወትካ ብዘይ መፍትሒ ከኣ ኣይተንብራን ኢኻ። መፍትሒ ናይቲ ዓዲ ክህልወካ ኣሎ። እዚ ወልፊ ምትእኽኻብ ዝበሃል ኣብ ዓደይ ብዓደይ ተኣኪብካ ቢራ ክትሰቲ ትሓድር ሙሉእ ለይቲ። ሎማዓንቲ ንተኣኻኸብ፣ ሎማዓንቲ ከምዚ ንግበር፣ ሎማዓንቲ ኖ። ብዛዕባ ኢሂን ምሂን ኢልካ ተዛተ። ጽቡቕ እዩ፣ ምትእኽኻብ ደይኮነ፣ ግን እቲ ምትእኽኻብ እንታይ ዓይነት እዩ? ኣብ ዘየድሊ ሓሸውየ እንድሕር ትተኣኻኸብ ኮንካ፣ እንተሪእኹሞም ላይፍ ወሊዖምሲ ይተሃራረሙ ወስ ዝበሃል ትርእዩ። እዚ እንታይ ምትእኽኻብ እዩ? ከም ርግቢ ኣቲኻ ኣብቲ ገዛስ ከም ኣትማን ኣብኡ ኢኻ ትባላዕ። እዚ ወልፊ፣ ሕማቕ ወልፊ ምትእኽኻብ እዩ። ግደፎ እዚ። ምስቲ ጎረቤትካ ዘሎ ኢንተግሬት ግበር። እቲ ሓውኻ ሓውኻ ድኽደካ የብሉን። መዓር ብብዝሒ እንተበሊዕካ እንታይ ይገብረካ? ልብኻ ዋላ ጭንድሓካ። ብዙሕ ምትእኽኻብ፣ ብዙሕ ምትእኽኻብ ከኣ ባእሲ እዩ ዘምጻልካ። ብመጠኑ ክኸውን ኣለዎ። እቲ ወርቃዊ ግዜኻ ነይርካ ነይርካ እንተተራኺብካ እዩ እቲ ዝበለጸ ድኸውን። ስለዚ ነዚ ወልፍታት፣ ነዚ ናይ ምትእኽኻብ፣ ዘየድሊ ምትእኽኻብ እውን ዝብል ወጊድ ኣብሉ። ሓደ እዚ ዓደይ ብዓደይ፣ ሃይማኖተይ ብሃይማኖተይ፣ እዚ እውን የብሉ። ሰብ ምዃንካ ፍለጥ፣ ምስ ሰባት ተራኸብ፣ ንዝኾነ ሰብ ፍጡር። እዚ እውን ንገዛእ ርእሱ ሓደ ካብቲ መድሃኒት መፈወሲ ክንጥቀመሉ፣ ነቲ ወርቃዊ ግዜና ኣብ ሓንጎልና ዝተሃሰናሉ ማለት እዩ። ናይ ነፍሲ ወከፍ ነዚ ደረጃ እዚ ንሕና ግን ናትና ተበግሶ ክህሉ ኣለዎ። ማይ ዝጸምእ ሰብ ኣብዚ ቅድመይ ኣሎ። ማይ ጸሚኤ። ኣብቲ እኮ እያ ደላ። ማይ ጸሚእኻ ክተርው ደለኻ ወተስእ። ዎ፣ ምኽንያቱ እታ ማይ ኣይትመጽእን እያ፣ ንስኻ ኢኻ ክትከዳ ደለካ። ስለዚ ንስኻ ኩሉ ግዜ ተበግሶ ክህልወካ ኣሎ። ከይተበገስካ እታ ማይ ኣይትረኽባን ኢኻ። ከይተበገስካ መገዲ ዓወትካ የለን። ከይተበገስካ ኸኣ ንኹሉ ንስኻ ትደልዮ ባህግታትካ ኣይትጭብጥን ኢኻ፣ ክትብገስ ኣለካ። እናተበገስካ ከለኻ ዕንቅፋት ከጋጥመካ፣ እዚ መብልሒ ክኾነካ ኣሎ። መስሓል እዩ፣ ሽግር እኮ መስሓል እዩ። ስለዚ ንሕና ኩሉ ግዜ ሽግራትና መምሃሪ እንተተጠቐምናሉ ሽግር ጸገም ዘሎ ኣይኮነን። ኣነ ናይ ሓቂ እየ ዝብለኩም። ኣብ ህይወተይ ኣነ ኣደይ ካብ ትወልደኒ ናተየ ኣብዚ 10 ዓመት ዘጋጠመኒ ሽግር እንተዝነግረኩም ኣብዚ ስደት ብሓይሊ ፈጣሪ እምበር ብሓይሊ ሰብ ኣይወፀን። ግን ተስፋ ቆሪፀ ኣይፈልጥን እየ። ብሓይሊ ፈጣሪ ግን ትወፀ ኢኻ። እዎ፣ ዝኾነ ተጻብኦ እብልሓካ እዩ። ተጻብኦ ናይ ጸላእትኻ፣ ተጻብኦ ናይ ፈተውትኻ፣ ተጻብኦ ናይ ዝኾነ ይኹን በሊሕ ከም ላማ እዩ ዝገብረካ። ሓንቲ ግን እዚኣ ክትህሉ ኣለዋ። እዚኣ እንታይ እያ? ተስፋ ምቑራጽ ክህሉ የብሉን። ንኹሉ ክሰግሮ እየ ክትብል ኣለካ። ንኹሉ ክብድሆ እየ። እኳ ደኣ ክመሃረሉ እየ። ምኽንያቱ ሓደ ሓደ ግዜ ሰላም እንድሕር ኮይኑ ትበልዕ፣ ትበልዕ፣ ትበልዕ እሞ ክንዲ ገለ ኢኻ ትኸውን። ኣብ ስራሕ እንድሕር ሓርኮትኮት ትብል ኣለኻ ከዓ እቲ ኣካላትካ ጥንኩር ይኸውን። እወ፣ ሽግር ልክዕ ከምኡ እዩ። ብሽግር ሰብ ዝኾነ ከይበኪ። እወ፣ ብሽግር ሰብ ከይበኪ። እንተተኻኢሉ ተሓጎስ። ንብሓቂ እየ ድብለኩም ዘለኹ። ብሽግር ዘጋጠመካ እንተኽኢልካ ተሓጎስ። ሽግር ምህረካ እምበር ኣየኽስረካን። ደቂ ሰባት ገለገለ ንዓኻ ክጎድኡኻ ኢሎም ብዙሕ ነገር እዮም ዝፍትኑኻ። ብዙሕ ነገር ከዓ ገብሩልካ። ተመስገን በል። ሰብ እንተፈቲንካ፣ እወ፣ ትሰሓል ኢኻ ደለኻ። ትሰሓል ኢኻ፣ ከም ቅርፅፅፅ ኢኻ ትብል። ሰብ እንተረሲዕካ እንታይ ትገብር? ተረሲዕካ ኣለኻ። ምኽንያቱ ንዓኻ ዝፀናፀነካ የለን፣ ተወዲኡ። ከምቲ ቀደም ዝብሎ ዝነበርኩ፣ እዚኦም ተቃወምቲ ገለመለ ንብሎም ሲ፣ እዚኦም ተቃወምቲ ዶ ገለ፣ ኖ፣ እሶም መስሓል ናትና እዮም። ደቂስና መባራበር ውሕ ይብል እሞ ዋዕ ኢልካ ትትስእ። ከልቢ እኮ ንምንታይ የጥሪ ሰብ? ውሕ ክብል እሞ ጸላኢ ክነግረሉ እዩ። ስለዚ ጸላኢኻ ብመንጽር ናትካ እንተሪኢኻዮ፣ ናትካ መስሓል እምበር ናትካ ጎዳኢ ኣይኮነን። ኣብዚኣ ኣተሓሳስባ ግን ከምኣ ጌርካ ዓምራ ነታ ሓንጎልካ። ዝኾነ ተጻባኢ ናትካ ንዓኻ ጠቕመካ እምበር ኣይጎዳእካን። ክሳብ ትንፋስ ዘላ ግን ተስፋ ከይትቆርጽ። ካብ ተመክሮ ናተይ እየ ዝነግረኩም ዘለኹ። ሰባት ቁልቁል ኣፍካ ክደፍኡኻ ለይትን ቀትርን ይጽዓሩ፣ ጽቡቕ። ንሶም ቁልቁል ኣፍካ ክደፍኡ፣ ንስኻ ኻ ንላዕሊ ክትወጽእ ግን ኣብ መጨረሻ ንስኻ ኢኻ ትዕወት። ምኽንያቱ ዋና ንስኻ ኢኻ። ዋና ንስኻ እንድሕር ኮንካ፣ ዋና ንዓኻ ቁልቁል ኣፍካ ዝደፍኣካ የለን። ብዘካቲ ሰማይን ምድርን ዝፈጠረ ኣላህ ወይ ኣምላኽ እዩ። ስለዚ ጸላእትኻ ብመንጽር ናትካ ጠቐምትኻ እምበር ጎዳእትኻ ኣይኮኑን። ኣነ ከምኡ እየ ዝጥቀመሉ ንጸላኢ። ሽሕ ይኹን ጸላኢ፣ እንቋዕ ጸላኢ ሃለወኒ እየ ዝብል። ጸላኢ እንተለካ ጽቡቕ እዩ። ትሰሓል እምበር ተስፋ ኣይትቆርጽን ኢኻ፣ ኣይትጎድምን ኢኻ። በዛ ኣጋጣሚ እቶም ኩሎም ሕጂ ከምዚ ንዓይ ቁልቁል ኣፈይ ድደፍኡ ገለመለ ወይ ንዓኹም ቁልቁል ኣፎም ድደፍኡ ሓደ መልእኽቲ ኢኻ መልእኽቲ ትገድፈሎም። ሰም ዝደለዩኻ ካልእ፣ እስኻ ዘለኻዮ ካልእ። ስለዚ ኣብ መጨረሻ ሰም ተስፋ ቆሪጾም ጠፍኡ። እንታይ ገብሩልካ ንዓኻ? ኣነ ኣለኹ። ስጋዕ መዓስ? ስጋዕ እቲ ሰማይ ምድሪ ዝፈጠሮ። ዘይክህሉ ዝገብረኒ ግን ኣብዚ። በቲ ዘጋጠመኒ እንድሕር ድበኪ ኮይነ፣ እንድሕር ድነብዕ ኮይነ፣ እንድሕር ገለገለ፣ ኖ፣ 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 ኖ። በቲ ዘጋጠመኒ ኣነ ክሕጎስ ይደለኒ። ስለ ዝሕጎሰሉ ከዓ ተሓጒሰ ዝነብር ኣነ። ብመንጽር ኩሎም ጸላእተይ ንዓይ ፈተውተይ እዮም። ስለዚ ኩላህና ከምኡ ንግበር። ዋይ ኖት? ኣነ ጥራሕ ኣይኮንኩን እኮ። ብመንጽር ናተይ ክሪኦ ከለኹ፣ ዝኾነ ጸላኢ ንዓይ ፈታዊ እዩ። ዝኾነ ጸላኢ በዳሊ ንዓይ መስሓል ናተይ እዩ። ዝኾነ ሽግር ንዓይ መምህረይ እዩ። ስለዚ ነዚ ዝሓለፈና ሽግርን መከራን ኩሉ ሕጂ እንታይ እዩ? መምህር ናትና ኮይኑ ኣብ ዓወት ከብጽሓና ዝኽእል እንድሕር ኮይኑ፣ ነቲ ዝሞተ ግዜ ገዲፍና ካልእ ህይወት ምስ ንምስርት እዩ ግን። ግዜ ሓሊፉ ኢልካ ኣብ መስተ ተኣሊካ ክትሓድር እንድሕር ኮንካ፣ ግዜ ሓሊፉ ኢልካ ኣብዚ ሜድያ ሙሉእ ለይቲ እንድሕር ክትቋየቕ ትሓድር ኮንካ ግን የለን። ካብ ኩሉ መሸቀጢ ናይ ዩቱብ ኣይትኹኑ። ስቶፕ! ኣብ ጸርፍን ኣብ በለካን ለኽዓካን ዘለዎ ኣይትኸዱ። ብዛዕባ እዚ ብፍላይ እዚ ናይ ጎረቤትና የለን። ምስ ዝሞተ ኣይትዛረቡ። ሰባት ከማን ከይስሕቁኹም። ዋላ እቶም ጸላእትናስ ከይስሕቁኹም። ኣብ ዝሞተ ግዜ ኣይትዛረቡ። ኣብ ጥፉእ ኣይትዛረብ ክፉእ ኢሎም። ጠፊኦም እንታይ ኣለኩም ብዛዕባ ዝዛረብ? ነቶም ኣብኡ ዘለዉ መሊስካ ኣምጺኻ፣ ከምዚ ገይሮም፣ ከምዚ ገይሮም፣ ሎማዓንቲ እንትጨው ዶ፣ ከላዕውሎ ዶ፣ ገለ መለ፣ እዚ ደይውራይካ። ዓሻ ሰብ ኣብ ደይውራዩ ጥራይ ይስዕስዕ። ኣብ ዘይውራይኩም ምስዕሳዕ ሕጂ መንእሰያትና ስቶፕ። ኣብ ውራይካ ጥራሕ ንፍዕኹም፣ ተቐባሊ ጋሻኹም። ሓደ ነገር እንተጋጢምና፣ እዎ፣ እዚ ሜድያ መራኸቢ ኣለና፣ ደው። ንዓና እዩ ግን፣ ንዓና ግን ዝትንክፈና ነገር የለ ሕጂ። ነቲ ሓሚምካዮ ዘለኻ ሕማም ኣብ ሓንጎልካ ግን ብኸመይ ጌርና ኢና ናብ ነብስና ረብሓና ነውዕሎ? ንኹሉ ዝሓለፍናዮ ሽግርን መከራን መምሃሪ ተጠቒምና ኣብቲ ዝለዓለ ደረጃ ክንበጽሕ ናትና ተበግሶ ክህልዎ ኣለዎ። ብዘይ ተበግሶ ዓወት ስለ ዘየለ፣ ብዘይ ሽግርን መከራን ከዓ ዓወት ስለ ዘየለ፣ ንዝኾነ ህይወት ዋጋ ትኸፍለሉ ኢኻ። ኣብ ናብራኻ፣ ኣብ ህይወትካ፣ ኣነ ንበይንኻ ዋላ ንበር። ኣነ ንበይነይ እንድሕር ንህይወተይ ዋጋ ከፍለላ እየ። ምኽንያቱ ንህይወተይ ዘድልያ ብዙሕ ነገር እዩ። ጽቡቕ ክዳን የድልያ። ጽቡቕ ክዳን ክደሊ እንተኾይነ ከዓ ከምጽእ ኣለኒ ሰልዲ፣ ክሰርሕ ኣለኒ። ጽቡቕ መግቢ ድልየኒ፣ ጽቡቕ መግቢ ድልየኒ እንተኾይኑ ክሰርሕ ኣለኒ። ስለዚ ዋጋ ከፍለላ ኣለኒ ንህይወተይ። ስለዚ ኩሉ ግዜ ንሕና ኣብዚ ዝሓለፍናዮ ግዜ ሕንቅል ሕንቅሊተይ ንኹሉ ዘለና ወልፍታት ክነወግዶ ካብ ሎማዓንቲ ንበገስ። እዚ ወልፍታት ድሕሪ ሞት ናይ ጸላኢኻ ምዝራብ ማለት ንስኻ እቲ ዘለካ ሕማምካ ደይምፍላጥ ማለት እዩ። ወያነ ካብ ዝመውት 3 ወርሒ 2 ወርሒ ገይሩ ስጋብ ሕጂ ጥራይ ግን ንጎይ የለን። ብፍላይ እዚ ወርሒ እዚ ጠቕላላ ደይምልከተና እኮ። ሓይልታት ምክልኻል ኤርትራ ቦትኡ ተመሊሱ፣ ኣብ ደጀን ቦትኡ ኣሎ። ደጥፍኦ መሬት ዝነበረ ተዘሚቱ ዝነበረ መሬትና ተመሊሱ፣ ታንክታትና ተገዲመን፣ ሓይልታት ምክልኻል ኤርትራ ተገዲሙ። እንታይ ኣለና ብዛዕባ ካልእ ንዘርዕ? ብዛዕባ እንትጮ ዶ ጎንደር ዶ ጎጃም ዶ ላሊበላ እንታይ ይምልከተካ ንዓኻ? ዋናታት ዘለዎ። ስኻ እናበኻኻ ከለኻ ይስሕቁ ነይሮም። ስኻ እናበኻኻ ወርቃዊ ግዜኦም ይሰርሑ ነይሮም። እንታይ ኣለካ ኣብቲ ናቶም ማሕበር ትኣቱ ሕጂ? ኣይ ኣይምልከተካን እዩ ብዛዕባ እዚ ሕጂ። ዋናታት ኣለዎ፣ ንዋናታት ግደፈሉ። ስለዚ መንእሰይ ኤርትራ ኩላና ሕጂ ብፍላይ ኣብዛ ሰዓት እዚኣ ኣነ ከም ለወባ ከም ሄኖክ ኣነ ወርቃዊ ግዜ ሓንቲ ነገር ክትሓልፈኒ ይደልን እዩ። መዓልታዊ ደይ መጻኻ ክትብሉ ትኽእሉ ኢኹም፣ መዓልታዊ ገለ፣ ኖ፣ ኣነ ወልፊ ናይ ሚድያ የብለይ። ናይ ዝኾነ ይኹን ኣብ ኣካላት ኣብ ህይወተይ ኣነ ተወሊፈ ኣይፈልጥን። ትዕድልቲ ትጋገደዎ ንጌጋይ ከዓ በኺየሉ ይፈልጥን። ሓንቲ መዓልቲ ብጌጋይ በኺየ ኣይፈልጥን እያ። ጸበካ ዶ ሽግረካ ደዎ ብሽግረይ እውን በኺየ ነቢዐ ኣይፈልጥን እዩ። እኳ ደኣ ንሽግረይ ይሕጉሰሉ። ከምቲ ዝበልኩም ኣብ ህይወትካ ብዙሕ ነገር ሽግር ከጋጥመካ ጽቡቕ እዩ፣ ተማሃረሉ። ብዙሓት ጸላእቲ ኣለውካ፣ እወ ተሓጎስ፣ ነቶም ጸላእትኻ ተሓጎሰሎም። ጸላእቲ እንተዘይህልውካ መመትካ ጨኒኻ። ኣበይ ከም ዘለኻ ከማን ሰብ ኣይምፈለጠካ፣ ነብስኻ ከማን ኣይምፈለጥካ። ስለዚ ንሕና እዛ ወርቃዊ ግዜና ብሰንኪ ጸላእትና ዝወረደና ማህሰይቲ በሰላ ናይ ሓንጎል፣ እቲ መሰላ ናይ ሓንጎል ሕጂ ኩሉ ግዜ ወርቃዊ ግዜኻ ኢኻ ተሕልፈሉ፣ ወርቃዊ ዕድሜኻ ኢኻ ትኸፍለሉ። እዚ ማህሰይቲ እዚ ግን ብኸመይ ናብ ረብሓና ነውዕሎ ንዝብል ኣርእስትና ኣብ መወዳእታ ነዚ ከመይ ጌርና ኢና ናብ ረብሓና ነውዕሎ? ኩሉ ንዝነበረና ሽግርን መከራን ጸበባን ጸልማትን ከምቲ ልክዕ ህዝባዊ ግንባር ነዚ ናጽነት ከምጽእ ኣብዚ ደረጃ እዚ ንኽበጽሕ ዝኸፈሎ ኣብነት ንዕዉታት እዮም። ኣብዚ ደረጃ እዚ ዓወት ከምጽኡ ከለዉ ንሕና ኣብ 1991 ናጽነት ተረኺቡ፣ ዓወት ተረኺቡ እንዲ ብኻልእ ኣዘራርባ። ዓወት ግን እንታይ እዩ ተኸፊልዎ? ወርቃዊ ግዜኦም ዕድሚኦም ከፊሎም እዮም። ወርቃዊ ህይወቶም ከፊሎም እዮም። ወርቃዊ ኣካላቶም ከፊሎም እዮም። ጠምዮምሉ፣ ዓሪቖምሉ፣ ብዓብዩ ኸዓ መስዋእቲ ከፊሎምሉ ነዚ ዓወት እዚ። ስለዚ ናጽነት ኤርትራ እናሓደረ ከም ፈልሲ ደጉላዕልዕ ንምንታይ ንሕና ነዚ ዓወት እዚ መሪርን ቅንጅሕትን ምረትን ቅንጅሕትን መስዋእትን ስለ ዝተኸፍሎ ጥራይ እምበር ብሽም ናጽነት መጺኡ ኣይኮነን። ነቲ ናጽነት ዋጋ ስለ ዝተኸፍለሉ ኩሉ ግዜ ዓመት ዓመት እናተኾለዐ ይነብር። ስለዚ ንሕና ኸዓ ነዚ ኩሉ ዘሕለፍናዮ 10 ዓመት ሻዕብያ ኣብ በረኻ ክሕልፎ ከሎ ጥሜትን ቅንጅሕትን፣ 10 ዓመት ኣብ ስደት መጺና ብዘይ ትምህርቲ፣ 10 ዓመት ብዘይ ስራሕ፣ 10 ዓመት ብዘይ ሞያ ሽግር እዩ። ነዚ ሽግር እዚ ሕጂ ብኸመይ ኢና ንወፅኦ? ናብ ራህዋ ክንቅይሮ እንድሕር ኮይና ነቲ ግዜ እቲ ከም ዝሞተን ከም መምሃርነት ጠቐመሉ መንእሰያት ኤርትራ። ሕጂ ኣብ ሕንቅል ሕንቅልተይ ብዛዕባ ወያነ፣ ብዛዕባ ጻድቃን ዶ፣ ብዛዕባ ጨርቆስ ዶ፣ ብዛዕባ ክላዕሎ ዶ፣ ብዛዕባ ኣረጋዊ ዶ፣ ብዛዕባ ኖ ዋይ ንምንታይ? ስለዚ ነፍሲ ወከፍ መንእሰይ ኤርትራ ነዚ ደጥፋእናዮ ወርቃዊ ግዜና ከም ዝሞተ ጌርና ሕጂ ሓደ ኢልና ንጅምረሉ መድረኽ ግን በጺሑ እዩ። እዚ መድረኽ እዚ ኸዓ ተበግሶ ሓትት እዩ። እዚ ተበግሶ እዚ ኸዓ እንታይ ክገብር ኣሎ? ኣብዚ ሙሉእ ተስፋ ክህልወካ ኣሎ። ተስፋ ስንቂ እዩ። ተስፋ ዕጥቂ እዩ። ተስፋ ህይወት እዩ። ብደይ ቀልዓለም የድሎ። ተስፋ ህይወት እዩ። ሓንቲ ተኽሊ መግብን ማይን ከድልያ ከሎ ንህይወትካ ተስፋ ድልያ። ብዘይ ተስፋ ጉዕዞ የለን። ተስፋ ልዕሊ ኩሉ ኣብ ህይወት ወዲ ሰብ ክህሉ ኣሎ። ንዘጋጠመካ ሽግርን ጸበባን ሕማምን ዋላ ኩሉ ብተስፋ ግን ኣለኹ በል። ክነብር እየ በል፣ ክሰርሕ እየ በል፣ ክወፀ እየ በል። ስለዚ ምስቶም ዕዉታት እንድሕር ክትጽንበር ኮይና ነዚ ዓወት እዚ ኸዓ ካብ ሎሚ ሓደ ኢልካ ክትብገስ ኣለካ። ኩሉ ዘለና ጸገማት ናይ ምትእኽኻብ፣ ናይ ዓሌት፣ ናይ ሃይማኖት፣ ናይ ኣውራጃ፣ ናይ በለካ ለኽዓካ ምጽላእ፣ ናይ ጉሩብ፣ ናይ ገለ፣ ናይ ሽጋራ ዶ፣ ናይ ምትካኽ ዶ፣ ናይ ገለ፣ ናይ ሜድያ ወልፍታት ወጊድ። ብዛዕባ ኣብ ዝሞተ ዝዛረብ ሰብ ኣእምሮኡ ዝሞተ ሰብ ጥራይ። ንሕና ኣብ ዝሞተ ሕጂ ኸማን ዳግማይ ዋጋ ኣይንኸፍልን ኢና። ዳግማይ ግዜ ወርቃዊ ግዜና ኣይንቦን ኢና። ኔቨር። ሃገራውነትና ንረስዕ ማለት ኣይኮንኩም ድለኩም ድሎ። ሃገራውነትካ እንድሕር ክትሕድስ ኮንካ ግን ክትሕደስ ኣለካ። እዚ ሃገራውነትካ ኣብ ጠፍአ ግዜ ስቕ ኢልካ መሽካ ኣይትደግሞን ኢኻ። 8 ሰዓት፣ 10 ሰዓት ፈቐዳ ሜድያ ፈቐዳ ግን ኖ። ኣብ ዩቱብ እተው ማስተር ክተብሉ ኢኹም። ዋላ ብሪሊጅን ብሃይማኖት ተደሊኹም ኣብ ዩቱብ ኣለኩም። ምስቶም ዝለዓሉ ቶፕ ክትወፁ ኢኹም። ናይ ፖለቲካ ተደሊኹም ኣብኡ ፍላስፋታት ኣለውና ኣቦታትና፣ ናቶም ተምሃሩ። ኣደይ መንጠግበሽ፣ ኣቦይ መንጠግበሽ፣ ኣደይ ክስቶ ዶ፣ ከምዚ ኢሉ ዶ፣ ከምዚ ኣለና ዶ፣ ከምዚ፣ ኖ፣ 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 ኖ። ኦሮማይ፣ game is over። ድሕሪ ሞት ጸላኢኻ ባዕልኻ ምልፍላፍ እንድሕር ኮይኑ፣ ተስካር ናይ ጸላኢኻ ባዕልኻ ምግባር ማለት እዩ። ኣብቲ ሞት ናቶም ከኣ ንሕና ተስካር ክንገብር መሰል የብልና። ዋናታቶም ኣለዎም፣ ተደልዮም ኣንጋራርዑ፣ ተደልዮም ጆን ባይደን ይለምኑ፣ ተደልዮም ገለ፣ ናቶም ውራይ እዩ። ኣብዚ ውራይ ናትና ኣይንእቱ። ኣብ ደይ ውራይካ ምእታው ንገዛ ርእሱ የሕፍር እዩ። ኣብ ደይ ውራይካ ኣይእቶን እዩ። ከይተዓደምካ ኣብ ደይ ውራይካ ኣይስዕስዓን እዩ፣ ነውሪ እዩ። ስለዚ ኣብ ደይ ውራይና ወርቃዊ ግዜና ከይንህልኽ በዛ ሰዓት እዚኣ ንላወበኩም። ድሕሪ ሕጂ እውን ወላ ኣስተምህሮ እንተሃለወና ነቲ ወርቃዊ ግዜና ብኸመይ ንጠቐመሉ ካብ መዓልቲ ናብ መዓልቲ ንዝምልከቶም ሰባት እውን እናሃብና ነዚ ዘጥፋእናዮ ግዜ ነዚ ማህሰይቲ ናይ ሓንጎልና ከመይ ጌርና ናብ ንቡር ንመልሶ። እዚ እዩ መደብ ናትና። ከመይ ጌርካ ሓያል ስነ ኣእምሮኣዊ ኣቃውማ ዕጥቂ መንእሰያትካ ትዕጥቕ ጥራይ። ካልእ ዋጋ የለን። ካልእ እውን የብልና ንሕና። ስለዚ ነዚ ሕጂ ደለናዮ፣ ነዚ ዘጥፋእናዮ ብኸመይ ጌርና ንትክኦ ኸኣ፣ ናይ ሎሚ ምሸት ምናልባት ሓደ ኣምር ገለ ገለ ሰባት ካብ ሎሚ ምሸት ክትጅምሩ ትኾኑ፣ ጽባሕ ኸኣ ከምኡ፣ ድሕሪ ጽባሕ ኸኣ ከምኡ፣ ከምኡ እንዳገበርና ግን ክንወጾ ኢና። ስለዚ እቶም ኩልኹም ትሓቱኒ በዛ ኣጋጣሚ፣ ደሓን ዲኻ፣ እንታይ ኮንካ፣ እንታይ ገለ ገለ ገለ፣ ኣነ ናተይ ሓንቲ እያ እኮ ጭርሖ ኢለኩም። ምስ ድሞተ ሰብ ክዛረብ ኣይደልን እያ። ሓንቲ ነይራትኒ ክብገስ ከለኹ ፈጻሚ እምበር ጀማሪ ጥራሕ ኣይኮንኩን። ሓንቲ እያ ቃል ናተይ። ገምሃሎ እያ፣ እሳ ዋናታት ኮይና ኣላ፣ ተወዲኡ። ድሕሪ ገምሃሎ እንታይ እንዳልክ እየ ክትዛረብ ኣነ? ብዛዕባ እንትጮ እንታይ ይምልከተኒ? ብዛዕባ እንትጮ ኣነ? ብዛዕባ ላሊበላ እንታይ ይምልከተኒ ኣነ? ብዛዕባ ላሊበላ ዝዛረብ ኣነ? ወርቃዊ ግዜ ንምንታይ ይህሎ? ኣይ እንዳ ኣቦይ፣ ኣይ እንዳ ኣደይ እንታይ ኣለኒ? ብዛዕባ እንትጮን ላሊበላን ዶ ብዛዕባ ገለ መለ ኣይዛረብን እየ። ናብኡ ክሰግር ብመልሓሰይ ከማን ኣይምልከተንን እዩ። እንታይ ገዲስኒ ሕጂ? እቲ ዝድለ፣ እታ ዝበልኩኹም ሓንቲ ዓጽሚ ጥብ ዝበለታ፣ ናተይ ኢሉ ዝኣምን ትግራዋይ፣ ድሕሪ 10 ዓመት ክደግመልኩም። ናተይ ኢሉ ዝኣምን ትግራዋይ እንተሎ ዓሻ ጥራይ። ሓንቲ ዓጽሚ ዘላታ ልኡላዊ መሬት ኤርትራ ዝኾነ ይኹን ፍጡር ወኒኑ ክነብር ኣይክእልን። ናይ ግዜ ሕቶ ጥራይ። ተወዲኣ ዶ? እቶም ፋሕ ዝበሉ ሰማእታትና ንእክበሉ ግዜ ኣኺሉ ዶ? እወ። እቶም ብሉጻን ሕሩያን ዝተኸፈልናሉ መሬትና ተወሪሩ ዝነበረ መሊስና ዶ? እወ። ስለዚ ነቲ ዝነበረ ምስቲ ጽንኩር ኩነታት ከምኡ ይኮንኩን ግን ኣለኹ ሜድያ። ኣብ ሜድያ ክብል ከለኹ ግን ኩሉ መዓልቲ ኣብ ሜድያ ኣይኮንኩን ሕጂ ኣነ። ንምንታይ? ወርቃዊ ግዜ ከኣ ኣነ ነቲ ዝሓለፈ ወክትክኦ ኣሎኒ። ሰኺረሉ ዓቢደሉ ኣይኮንኩን ግን ክትክኦ ኣሎኒ። እሱ ናይ ሃገር ጉዳይ እዩ፣ ሕጂ ኸኣ ናይ ህይወተይ ጉዳይ። ሃገር ግን ገዲፈ ማለት ኣይኮንኩን፣ ሕጂ እውን ኣለኹ። ሜድያ ኣባል ሜድያ ክቕጽል ከ የድለኹ ግን ከከም ኩነታትን ከከም ግዜኡን ብዛዕባ ጥዕና፣ ብዛዕባ ኩላኹም ትሓቱ ተገዲስኩም ሓቅኹም ኢኹም። ኣለኹ ክህሉ ኸ ግን መምስ ኩነታቱ እቲ ጉዳይ ንሕና ሕጂ ኩሉ ግዜ ሓደ መጽሓፍ ክተንብቦ ኣለካ ብገበሩ ጥራሕ ኣይኮንካን ክትሪኦ። ናበይ ገጽና ኢና ንኸይድ ዘለና? እዚ እውን ክግምገም እዩ። እንታይ እንተገበርና እዩ ዝሕሸና? እዚ እውን ክግምገም ኣለዎ። ውሕደት ዝበለ ከልቢ እምኒ ኣይትድርብን ኢኻን። ሕጂ ንሕና ኣብ ዘይውራይና ኣይንሳዕስዕ፣ ዘይውራይካ ምስዕሳዕኻ የጽርፈና እምበር ኣየመጉሰናን። ስለዚ እቶም መብዛሕትኹም ብፍላይ ሕጂ ከምዚ ኮይና ወያነ ከምዚ ኮይኖም ተቐቲሎም ከምዚ ኮይኖም ተማሪኾም ገለ መለ፣ ግደፍዎ፣ እንታይ ገደሰኩም? ቧ፣ ይማረኹ ይቀተሉ፣ መን ቀቲልዎም መን ማሪኾም ደየለን ደይውራይና። ስለዚ ኣብዚ ውራይ እዚ ንሕና ኣብቲ ናትና ኣይነበሩን፣ ንሕና ካብቲ ናቶም ክንህሉ ኣይግባኣናን። እዚ እንታይ ይብሉ ኣቦታትና? ኣብ ደይ ውራይካስ ምዃስ ይበሃል፣ ኣብ ደይ ጻሕልኻ ምዃስ እዩ። ኣብ ደይ ጻሕልኻ ምዃስ መንእሰይና ሕጂ ደው ኣብሎ። ደይ ጻሕልኻ ምዃስ ወይ የፍኩሰና እምበር እንታይ የለን፣ ደይጠቕመና ሕጂ። ኣብ ደይ ጻሕሎም እኳ ደይኮሱ፣ ንሕና ኣብ ደይ ጻሕልና ክነኽውስ ከኣ ፎርማን ኣይኮነን። ስለዚ ኣብ ጻሕልኻ ክተውስ ኮንካ ተመሃር፣ ሞያ ሓዝ፣ ሃገር ህነጽ፣ ሕድሪ ተቐበል፣ ሓያል ስነ ኣእምሮ ኣቋም ዕጠቕ። እዚ እዩ ናይ ሎሚ ምሸት መልእኽተይ እሞ ጽን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከኣ እፈትወኩም፣ እናፍቐኩም ከኣ። ስለዚ ስለ ዝናፍቐኩም ረኺበኩም ዶ? እወ። እንታይ ሒዘ ክመጸኩም ኣለኒ ኸኣ ክሓስብ ኣለኒ እሞ ናይ ሎሚ ምሸት መደብና መደብ ደቂ ሓደ ልቢ ኸኣ ጠቓሚትን ሃናጺትን ኮይና ክትረኽብዋ በዚ ኣጋጣሚ ተስፋ ገብር። ስለዚ ንዝጠፍኣና ወርቃዊ ግዜና ወይ ከኣ ነዚ ዝነበረና ማህሰይቲ ብኸምዚ ኣገባብ እንተመለስናዮ ተመራጺ ይኸውን እሞ ድሕሪ ሕጂ እውን ኣጆና ኣይንሕመቕ፣ ግን ወርቃዊ ግዜና ነቲ ዝሞተ ገዲፍና ሕጂ ሓደ ኢልና ንጀምር። ስለዚ ጽን ኢልኩም ዝሰማዕኹምኒ ከምቲ ወትሩ ክብርን ሞጎስን ነቶም ንስለይ ንስሌኹምን ኢሎም ዝሓለፉ ጀጋኑ ሰማእታትና። ስንኩላትና ምንኣስ ሰማእታትና እዮም። ንዖም ከኣ ክቡር ሞሳን ሓበንን ይሰማዖም። ወትሩ ዓወት ንሓይልታት ምክልኻል ኤርትራን ህዝቢ ኤርትራን ይኹን እሞ ኣብ ቀጻሊ።